ዘመመኒ ዝሒደት መዓልታት ደንበብኩዋ ከም ዝበልኩም መጽሓፍቲ ብዛዕባ እዚ ከንብብ ከለኹ ሲ ክርስትና ኣብቲ መጀመርያ ሃዋርያት ክሰብኩ ምስ ጀመሩ ኣዝዩ ብዘገርም ፍጥነት እዩ ይውስኽ ነይሩ። እዚኣ ንፈልጣ ኢና፣ ሓቂ ዶ? 3000፣ 5000። ዝገረመኒ ሰሚዐያ ዘይፈልጥ ድማ ሓደ ሰብ ጽሒፉ ሲ ሪሰርች ገይሩ ብዙሕ እንድሕሪ ተመሊሱ ምስ ረኣየ ሲ ኣብቲ ግዜ እቲ ነቲ ናይ ንጉስ፣ ሶሪ፣ ናይ ሮማ ንጉስ ድማ ከም ኣምላኽ ወይ ከዓ ዲቫይን ናይ ምርኣይ ባህሊ ነይሩ ኣብቶም ኣህዛብ። ንጉስ ቄሳር ገለመለ ማለት እዩ። እዚኦም ሲ ከም ኣማልኽቲ እዮም ዝርእይዎ ነይሮም። እቲ ዝገርም ነገር ሲ ኣብቲ ክርስትና ንየሱስ ክርስቶስ ብዛዕባ የሱስ መስኪሮም ብዙሓት ሰባት እናመፁ ቁፅሪ ኣመንቲ ክበዝሕ ከሎ ቤተ ክርስቲያን ክትዓቢ ከላ ሲ ማዕሪኡ ድማ ኢሎሞ ንጉስ ናይ ሮማ ድማ ከም ዲቫይን፣ ከም መለኮታዊ፣ ከም ኣምላኽ ገይሮም ዝርእዩ ቁፅሮም ሲ እናበዝሐ ማዕረ ማዕረ እዩ ዝበዝሐ ነይሩ ኢሉ። ሕጂ ከም ሰብ ተሰንብደካ እያ። ኣኬ፣ ከመይ ገይሩ ደኣ ናቶም ማዕረ ናይ ኣምላኽ ሓይሊ ኮይኑ ክትብል ትኽእል ኢኻ። ኣነ ግን እሱ ይኮነን ገሪሙኒ። እዞም ሰባት እዚኣቶም ዝበዝሑ ነበሩ ሲ እንታይ እዩ? ብመንፅር እቲ ኣምላኽ ጥራሕ ኣይኮነ፣ የሱስ ጥራሕ ኣይኮነን ጎይታ፣ መን ደኣ? እዚ ናይ ሮማ ንጉስ ድማ ኣምላኽ እዩ ዝብሉ ሰባት ድማ ይበዝሑ ነይሮም። ሕጂ ዘሐጉሰካ እንታይ ይመስለኩም? ዘሰንብደካ ዘይኮነ ሲ ከምዚ ዓይነት እምነትን ስርዓትን ኣብ ዝነበሮት ከባቢ ኮይናያ ቤተ ክርስቲያን ዓብያ ማለት እያ። ትኽ ኢላ ብልስሉስ መንገዲ ጌራ ናባና ዝበጽሐት ከይትመስለኩም። ስለዚ ኣብቲ ሰባት ከም ኣምላኽ ዝምለኹሉ ዝነበሩ እዋን ኣብኡ እዮም ጽዒሮም ሃዋርያትን ኩሎም ኣመንቲ እዛ እምነት ኣባና ኣብጺሖምልና ማለት እዩ። ሕጂ ናብዚ ዘመን እዚ ክመልሰኩም። ኣብ ዘመን እዚ ድማ ኣብዚ ዘለናዮ ከተማ ማእለያ ዘይብሉ ክፉእ ነገር እዩ ዘሎ። ሓደ ምልስ ከብለኩም ድሕሪት ከኳልለኩም እየ። ብዘመን ሓድሽ ኪዳን ሲ ሓደ ካብቲ ሮማውያን ንክርስቲያናት ክጸልእዎም ዝገበሮም ነገር ሓደ ነገር ነይሩ ኣሕዋተይ። ሕማቓት ሰባት ስለ ዝኾኑ ክርስቲያናት ኣይኮነን። ብስርቂ ብገለ ስለ ዝተታሕዙ ኣይኮነን ዝኣስርዎም ዘሳድድዎም ነይሮም ንኣመንቲ። ሓንቲ ነገር ነይራ ፈጺማ ክትወሓጠሎም ዘይከኣለት። ሮማውያን ንዘመኖም ብምሉኡ ቄሳር ጎይታ እዩ። ኩሉ ድማ ኣብ ትሕቲ ሮማ ዘሎ ዘበለ ኩሉ ድማ ሓደ እዩ ኣምላኹ፣ ንዑ እዩ ዝግዛእ፣ ንዑ እዩ ዝሰግድ፣ ንሱ ኸዓ ናይ ሮማ ንጉስ እዩ ኢሎም ዝኣምኑ ነበሩ ሰባት። ሃዋርያት ንኹሉ ኣብ ትሕቲ እግሩ ኣርኣሶ ዝተባህለሉ ምን ኢሎም ክምስክሩ ጀሚሮም ሃዋርያት? የሱስ ክርስቶስ። ሓቂ እዚኣ ሮማውያን ክትውሕጠሎም ኣይከኣለትን። ነቶም ክርስትያናት ኣይኮነን ጸሊኦሞም። ካብ ሮማ ናይ ንጉስ ሮማ ዝዓቢ ኣሎ? መን እዩ እዚ የሱስ እዚ? እዚኣ ታሽሙ ገይራቶም እያ። ከመይ ገይሩ እዩ ኸዚ? ምኽንያቱ ህይወቱ ከፊሉ ዓዲጉ፣ ብዙሓት ቋንቋታትን ዓሌታትን ዓዲጉ ንኣምላኽና ዝኾኑ ሰባት ገይሩ፣ እግዚኣብሔር ኣምላኽ ድማ ኣብ ዙፋኑ ኣቐሚጡ ድማ ንኹሉ ኣብ ትሕቲ እግሩ ኣርኣሶ። ምድሓን ብዘይብኡ የለን፣ ካልእ ጎይታን ኣምላኽን ኣብዚ ዓለም ድማ የለን ኢሎም ምስባኾም፣ እዚኣ ንሮማውያን ምውሓጥ ኣብያቶም። ናይ ሓደ እቲ ቀንዲ ስደት ናብ ክርስትያናት ዝመጸ ምኽንያት ድማ በዚኣ ነይራ። ሎሚ ኣሕዋተይ የማንኩም ጸገምኩም ከም ገለ ብጭቕ ኢሉ ወይ ኣብ ፌስቡክ ኣብ ዩቲዩብ ገለ ክትርእዩ እንከለኹም ንክርስትና ዘጻብእ ርኢኹም ትፈልጡ ዶ? ሰብኣይ ንሰብኣይ ምምርዓው ሓጢኣት እዩ ኢሉ ስለ ዝሰበኸ ሰብ ተመሊሶም ትማሊ ርእያ ዘይፈልጥ ዝገረመትኒ ሓንቲ ሰበይቲ መጽሓፍ ቅዱስ እናጠቐሰት እኮ እያ። ሰባኺት እያ ትመስል እኮ። ጥውይ ውይ ኣቢላ ነቲ ክሳይ ንሓደ ሰብኣይ ክሰብኽ ከሎ መጽሓፍ ቅዱስ ጥቕሲ እንዳጠቐሰት ክትከራኸሮ ርእያሲ ክልተ ሰለስተ ግዜ ሰሚዐያ። ከመይ ክፍኣት እዩ ኣሕዋተይ። ኣብ ከምኡ ኢና እምበኣር ንነብር ዘለና ሕጂ ንሕና። ሃዋርያት ከምዚ ዓይነት እምነት ኣብ ዝነበረሉ እዮም ጥሒሶም፣ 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 ጥሒሶም ኣሽሓት፣ ኣሽሓት፣ ኣሽሓት እንዳኾነ ማንም ክሳዕ ሎሚ ከማን ከይተረፈ ኣሕዋተይ ኣብቲ ወንጌል ኣይፍቀድን ዝተባህለሉ ዓዲ እስላምን ካልኦት ብስደት ከም በዓል ቻይና ዝኣመሰለ ዘለዎ ክርስትና ዘየፍቅዱ ኣብኡ ከይተረፈ እዩ ወንጌል ይዓቢ ኣሎ። እዚኣ ንሰምዓ ኢና ብዛንታ ኩሉ ግዜ። እዚ ኩሉ ዝኾነ ግን እንታይ ብመንጽር እቲ ኣብተን ከተማታት ዝነበረ ክፍኣትን ንሰይጣን ከተመልኽ ዝደፍኣካ ነገር እዩ። ሸለል ትብሉ ከይትብሉ እምበር ኣሕዋተይ፣ ዝነብሮ ዘለና ከተማ ኣንጻር ክርስትና ዝኾነ ዝግበር ነገር ማእለያ የብሉን። ናብ ተምሃሮ፣ ናብ ቆልዑት፣ ኣብ ስራሕካ፣ ኣብ ሚድያ፣ ኤቭሪወር ኣሕዋተይ። ዝሓለፈ ሰነ እንታይ ዓይነት በዓላት ከም ዝነበረ፣ ብምንታይ ከም ዝፍለጥ ዝሓለፈ ወርሒ ሰነ ኩላትና ንፈልጥ ኢና። ኣብ ከምዚ እዋናት ኣሕዋተይ፣ ሓደ ሓደ ግዜ ንዕቤት ቤተ ክርስቲያን ከምዚ ገይሩ ጭብጥ ኣቢሉ ከይትዓቢ ማሕለኻ ዘብዝሓላ ነገራት ክህሉ ይኽእል እዩ። ንዓና ኣይርድኣናን እዩ። እንታይ ኮይንና ኢና ክትብል ትኽእል ኢኻ። ብርቱዕ ዝኾነ መንፈሳዊ ውግእ ኣሎ። እሱ ይኮነን እቲ ርእሰይ ሎማዓንቲ። ግናኸ ሓደ ነገር ግን ኣሎ ኣሕዋተይ። እዚ ኩሉ ሲ ከመይ ገይሮም እዮም ሃዋርያት ክትበዝሑ ኢኹም ኢሎም፣ ፍረ ክትፈርዩ ኢኹም ኢሎም፣ ደቀ መዛሙርቲ ግበርዎም ኢሉ ገይሮምዎ ድማ። ነጊርዎም ግን ከይትምክሑ ጽባሕ ንጎ በጠጥ ከይትብሉ፣ ኣብዚሕና ፈሪና ከይትብሉ ድማ እያ ትብል ዘላ እዛ ቃል። እንታይ ኢሉ? በየን እያ ትኸውን ኢለዋ እታ ቃል? እቲ ሓይሊ ምስ ተቐበልኩም ጥራሕ ኢኹም ትኾኑ ኢሉ። ሓይሊ ተቐቢሎም ክኸዱ እንከለዉ ግና ኩሉ ነገር ሰሊጥዎም ማለት ኣይኮነን። ሕጂ ናብ ርእስና ንመጺና ኣሕዋተይ፣ ሓሲብኩም ዶ ትፈልጡ? ቅንኢ ከምዚ ብወገነይ ትስማዓኒ ማለት እዩ። ኩሉ ግዜ እግዚኣብሔር ሰብ ኩሉ ናይ ሓድሽ ኪዳን ወንጌል፣ ናይ ሓድሽ ኪዳን የሱስ ክርስቶስ ብባህልን ብገለን ዝፍለጥ ጥራሕ ዘይኮነስ፣ እቲ ናይ ሓቂ የሱስ ክርስቶስ ክፈልጥዎ እሞ፣ ከምቲ ራእይ ናይ ቤተ ክርስቲያንና እውን ማለት እዩ፣ ናይ ሓቂ የሱስ ክርስቶስ ፈሊጦም ምድሓን ክረኽቡ እሞኒ ንዓኻ ክስዕቡሲ፣ እዚኣ ባህጊ ኢልካ ክትሓስብ እንከለኻ፣ እንታይ ደኣ ትሕዘና? እንታይ ደኣ ንቤተ ክርስቲያን ትዕንቅፋ? ቤተ ክርስቲያን ክብል ከሎ ናትና ኣብዚ ጥራሕ ማለት ኣይኮነን ኣሕዋተይ። ኩለን ኣብ ዝተፈላለያ ዘለዋ ናይ ሓቂ ጎይታ የሱስ ክርስቶስ ዘምልኻ ኣብ ቤተ ክርስቲያናት ክጽዕራ እንከለዋ ዕንቅፋታት ግን ኣሎ፣ ብድሆ ኣሎ። ሓቂ ዶ? እዚ ዓንተይ ዝበልኩኹም ሳምፕል መረዳእታ፣ ሃዋርያት ክበዝሑ እንከለዉ ልክዕ ማዕሪኡ ድማ ብታሪኽ ከም ዝበልኩኹም ለንቀነ ዝተማሃርክዎ ማለት እዩ። ኣብ ታሪኽ ማዕሪኡ ድማ ሮማዊ ንጉስ ሮማሲ ጎይታ እዩ፣ ብጀክኡ ካልእ ጎይታ የሎምሲ ብዙሓት ሰባት ድማ ማዕሪኡ እቲ ቁጽሮም ንዑ ዘምልኹ ድማ ይበዝሑ ነይሮም። ልክዕ ከምዚ ኣብዛ ዓዲ ዘሎ ማለት እዩ። ኖ፣ ኖ፣ ኣምላኽ ከምዚኦም ሰባት ድማ ይጸልእን እኮ። ኦይ፣ ገለ፣ ገለ፣ ገለ ዝብል፣ ዊ፣ ዊ፣ ዊ እንዳበለ ዝመጽእ ትምህርትታት ከኣ ኣሎ። ካልእ እውን ባህላዊ ዝመስል ብዙሕ እምነታት ከኣ ኣሎ። ብመንጽር እዚኣ ቤተ ክርስቲያን እንታይ እንዳገበረት ትኸይድ? እናጠሓሰት፣ እናጠሓሰት፣ እናጠሓሰት ትኸይድ። ስለዚ ጸሎት ክትብል ከላ ቤተ ክርስቲያን ንጎ ሰዓት 5 ንጸሊ፣ ሓሙስ ሰዓት 5 ፈረቓን ኣብ ገዛ ድዩ፣ ኣብ ዘለና ኮይንና ንጸሊ፣ ኣብ ኣባይቲ ተረኸቡ እሞ ንጸሊ ክንብል ከለና ከም ቤተ ክርስቲያን እንታይ ኢና ንብል ዘለና መስለኩም? እዚ ኩሉ ፍላጻታትን እዚ ኩሉ ንቤተ ክርስቲያን ሕልኽልኽልኽ ኣቢሉ ካብ ምዕባይ ካብ ምስፋሕ ክዕንቅፋ ዝኽእል ነገር ኩሉስ እንታይ ንግበሮ? ነቲ መንፈሳዊ ውግእ ፓርት ናቱ እንታይ ትገብር? መንፈሳዊ ብጸሎት ጌርካ ትኽርትሞ ማለት እዩ። ከምኡ ኣይበለና እንዲ ጎይታ? ምእንቲ ከይትጠፍኡሲ ጸልዩ ኢሉና ኣሎ ጎይታ። ኣይኮነን ድዩ? ንሃዋርያት ከምኡ ብሎም ነይሩ። ጳውሎስ ድማ እቲ ዝተዛረብክዎ ቃልሲ ከስልጥ ምእንቲ ኩሉ ግዜ ምንታይ እንታይ ግበር ኢሉ? ጸልዩለ ኢሉ። ንኹላቶም እዩ፣ ንኹላቶም ተጻሓፈሎም ዘበሉ ይብሎም ነይሩ። ስለዚ እዚ ብዓብዩ ኣሎ ኣሕዋተይ፣ ካብ ኩሉ መንፈሳዊ ውግእ ንቤተ ክርስቲያን ትባልሃ ዝተዘርአ ዘበለ ክበቁል ኩሉ፣ ብፌስቡክ ዝረኣየ ኩሉ ርእዩ ናብ ጎይታ ክመጽእ፣ ብዩትዩብ ዝረኣየ ድዩ ኣብዚ ብኣካል ዝመጸ ብኩሉ ምእንቲ ክፈርስ፣ ሰይጣን ምእንቲ ከይብንጥሎ ምጽላይ እዚኣ ኣብ ቦታ ኣላ። ካልእ ግን ኣሕዋተይ የጽር ኣቢለ ሎማዓንቲ ዝነግረኩም ግን ኣብ ሓድሽ ኪዳን ክሪኦ ከለኹ እታ ናይ መጀመርያ ግን ዝገረመትኒ ሓንቲ መንሽሮ ነይራ። ቅልቅል ትብል እሞ ኣምላኽ ግና ኣዒንቶም ምልላይ ከኣ ስለ ዝሃቦም ነቶም ኣገልገልቲ ነቶም ሃዋርያት ድማ ርእይ ኣቢሎም ቀልጢፎም ምዝሑቕ ኣቢሎም ዘውፅዋ ሓንቲ መንሽሮ ነይራ። ንዕቤት ቤተ ክርስቲያን ትገዳገድ ነበረት ማለት እንታይ ማለት እዩ? ኩሉ ግዜ ቻለንጅ ትገብሮ። ሓፍ ክትብል ከላ ቤተ ክርስቲያን ሲ በዚ መፂላ ምፅእ ትብል እሞ ውሽጥ ኣቢሎም ቀልጢፎም ከይዓሸው ድማ ኣብ ቦታ እትዎ ብልዋ ነታ ጉዳይ ወይ ምዝሑቕ ኣቢሎም ኣውፅዋ። እዚኣ ድማ እንታይ ነይራ መስለኩም? ኣንነት ትበሃል ነይራ። ከርእየኩም እየ ሰለስተ ኣብነት ኣብታ ናይ መጀመርያ ቤተ ክርስቲያን። ነዊሕ ዓመት እገብር ሲ ኣብ ሓደ ኣገልግሎት ተዓዲመ፣ ቀደም እዩ፣ ድሓር ጸልየ ሲ ብዛዕባ እዚ ድምህር ነይረ ብዛዕባ ቤተ ክርስቲያን። ግርም ኢለ ንኮፍ ኢለ ዝከረኒ እታ ምሸት ኣብ ገዛ ኮፍ ኢለ ጸልየ ክዳሎ እንከለኹ ተረኣኽዋ ሲ እተን ናይ መጀመርያ ሰለስተ ብድሆታት ናይታ ናይ መጀመርያ ቤተ ክርስቲያን ሲ ብደገ ዝመጸ ፈተና እኮ ኣይኮነን ንቤተ ክርስቲያን ኣህሲስዋ ወይ ኣድኪምዋ። ትኣምኑ ዲኹም እዚ? ስደት ኣየህደሞምን እኮ፣ ኣየሰንበዶምን። ስደት መጺኡ ሲ ምዕራፍ 4 ክንሪኦ እንከለና ፈዊስኩም ሰባት ኢሎም ምስ ኣሰሮም ንሃዋርያት እንታይ ይጋጢሞም? ባዕሎም ንባዕሎም እዮም ተዋቂሶም እኮ። እቶም ፈሪሳውያን እንታይ ኢሎም? ኣቱም ሰባት፣ እዞም ሰባት እዚኣቶም ጸልዮም ነዚ ሓንካስ ዝነበረ ሰባት ጥዒሞም ኣለዉ። ነዚኣ ክትሓብእዋ ኣይትኽእሉን ኢኹም። ደስ ዝብለኒ ቃል እያ። ኣሉ ዘይትበሃለላ ነገር ገይሮም እዮም። ደገ ወፂና ከማኒስ ስለምንታይ ከም ኣሲርኩሞም ተም ተባሃልናስ ሕሙም ሓንካስ ነበረ ምስኪናይ ኣብ ሰብ ጥራሕ ድልምን ነበረስ ፈዊሶም ሲ እንጊሩ ባዕሉ ክምእርር ከማን ክሰርሕ ክሓርስ ከም ዝኽእል ገይሮሞ ኢልና ነጊርናስ መን እዩ ክኣምነና? እንታይ ገይሮም እዮም ኣሲርኩሞም ተተባሃልናስ እንታይ ኢና ክንብል? ንባዕሎም ክስዐ ዝዋቕዑ። ስለዚ እሱ ንቡር እዩ ነይሩ ናብሮም። ይኣስርዎ ምፍትሑ፣ ይኣስርዎ ምፍትሑ። እዚ ግን ዝገረመኩም ነገር ግን ኣብታ መጀመርያ ቤተ ክርስቲያን ግን ራዕራዕ ዘበላ ከይተፈለጣ ንሙቐታ ሓደ ሓደ ግዜ ኣቕህም ኣቢሉ ሲ ወላ ናይ ሓፂር ግዜ ይኹን ዳድክም ዘበላ ግን ኣንነት ነይሩ። ርእስኻ ምፍታው፣ ኣነ ይሓይሽ፣ ኣነ ይበልፅ፣ ኣነ ይፅብቅ፣ ከመይ ገይሩ ከም ዝኸውን ኢሉ ምፅእ ኢላቶም እያ። ኣብ ዘመን እዚ ጥራሕ ዝተጀመረ ከይመስለኩም እዚ ነገር እዚ። ይቕሬታ። ዕቤት ቤተ ክርስቲያን ተጸላኢታ ኣብታ ናይ መጀመርያ ቤተ ክርስቲያን እዩ ዝብለኩም ዘሎ ብደገ ዝመጸ ፍላጻ ኣይነበረን። ብደገ ዝመጸ መሰረታ ነቕነቕ ኣቢሉ ከፍርሳ ዝደሊ ነገር ኣይነበረን። ርእስኻ ምፍታውን ኣንነትን ግን መልክዓ እንዳቀየረ ትመጽ ነይራ። እታ ቀዳመይቲ ክርእየኩም ኣሕዋተይ፣ ኣብ ሃናንያን ሰጲራን ዝተገብረ ነገር ኩላትና ንዝክሮ ዛንታ እዩ። ብዙሕ ግዜ ይበሃል እዩ። ኣብቲ ግዜ እቲ ኩሉ ሰብ እንታይ ይገብር ነይሩ መስለኩም? ርእይ ኣቢሎሞ ሲ ጎይታ ክሰርሕ፣ ከምታ ማርቆስ ምዕራፍ 16 ዝረኣናያ ማለት እዩ። ጎይታ ምስኣቶም ይገብር፣ ብዙሓት ድማ ይውሰኹ ነይሮም፣ ብትእምርትን ተኣምራትን ይገብር ነይሩ ኢሎም ሲ፣ ጎይታ ብዙሕ ነገር የሰልጥ ነይሩ ሲ፣ ኣብ ከምዚ ዝኣመሰለ ሃዋህው እንከለዉ ዘይተጸበይዎ ነገር ተገይሩ። ብዙሓት ሰባት ዘለዎም ዘበለ ገንዘቦም፣ እረ ገሊኦም ሲ ንብረቶም መሬቶም ሸይጦም እዮም እኮ ብምሉእ ሒዞም ኣመፁ ሲ፣ ከምቲ ብታሪኽ ንሪኦ ብሓንሳብ እዮም ዝነብሩ ነይሮም። ዋላ ኣብቲ ኣጸድ ናይቲ ማሕበር እናኾኑ እዮም ዝነብሩ ነይሮም። ናትና ዝበሃል ነገር ኣይነበረ። ኩሎም ርእሶም እናሃቡ ከለዉ ሲ፣ ሃናንያን ሰጲራን ዝበሃሉ ቤተሰብ እንታይ ገይሮም? ተዛሚዶም እንታይ ገይሮም? እንታይ ትብል እታ ቃል ትመስለኩም? ሃናንያ ዝስሙ ሰብኣይ ድማ ምስ ሰጲራ ሰበይቱ ምድሩ ሸጠ። እንታይ ገበረ? ካብቲ ዋጋኣ ኸዓ ምስ ሰበይቱ ተማኺሩ እንታይ ገበረ? መቒሉ ኣትረፈ። እታ ገንዘብ ከም ዘየሕረቐቶም ሃዋርያት ጴጥሮስ ካብ ተዛረቡ ርኢና ኣለና። ከይተሸጠ ከሎ ናይ መን ነይሩ እቲ ገንዘብ? ናትካ ነይሩ። ምስ ተሸጠሲ እንታይ ከኣ ነይሩ? ኣብ ኢድካ እዩ ነይሩ። እንታይ ጸገመካ ብዛዕባ እሱ ገንዘብካ ሒዝካዮ ትጠፍእ ትኽእል ነይራ። እዚ ሓሳብ እዚ ሲ ኢሉ ኣሕሪቓቶ ጴጥሮስ። ብልብኻስ ከመይ ጌርካ ሓሰብካዮ? ሰብ ኩሉ እንታይ ዝገብር ዘሎ? ኣዒንቲ ኩሉ ሰብ ናብ ጎይታ ጥራሕ እዩ ነይሩ። ርእሶም፣ ንብረቶም፣ ህይወቶም ሂቦም ሲ መሬቶም ከይተረፈ ሲ ሸይጦም እህቡሉ ኣብ ዝነበሩሉ እዋን ግን እዞም ሰባት እዚኣቶም ግን ንዓይ ኢሎም ሓሲቦም ማለት እዩ። እቲ ፍርቂ ነትርፎ። ከም ገለ ኢሉ ሃደሽደሽ እንተበለ እዚ ሕብረት ሲ ገለ እንተኾነስ ቀቢርናዮ ዝጸናሕና ንኸይድ። እሱ ኸ ኣይኮነን ኣሕሪቕዎ ንጴጥሮስ። ዘሕርቖም ነገር እንታይ ይመስለኩም? ሓደ፣ እዞም ሰባት እዚኣቶም ንነብሶም ኣብ ቅድሚ እቶም ማሕበር ክኾኑ ከለዉ ጥዑያት መሲሎም ክረኣዩ ደልዮም። ኩሉ ይህብ ኣሎ፣ ንሕና ኸዓ ሒዝና መጺና። ኧረ ቴክኒካል ክትሪኦ ከለኻ እንታይ እዮም? ኣብ እግሪ ሃዋርያት እዮም ደንብሮ ነይሮም። ልክዕ እኮ እዮም፣ ማዕረ ተሰሪዖም ሪጋ ገይሮም ክሪኦ ከለዉ ሲ፣ ማዕረ ኩላቶም ንህቡ ከም ዘለዉ እያ ተመስል ነይራ። ካብዞም ኩሎም ብቕንዕና ክህቡ ከለዉ ግና ጴጥሮስ ግና ርእያ ኣቢሉ፣ "ከመይ ጌርካ ትሕሱ? እዚ ጥራሕ ኢኻ ሸጥካ?" ኢልዎ። "መን ኢልካ? ዘይተቐምጦ ነበርካ ሲ?" ምኽንያቱ ንልቡ ምስ ሰበይቱ ምስ ኣምላኽ ኣመዓራርዩ ንርእሱ ስለ ዝፈተዋ ግና ንቤተሰብ ስለ ዝፈተዋ ምስ ኣምላኽ ከለና ኩላ ምስ ቤት ኣምላኽ ከለና ማዕረ ንኸውን ኩላትና ርእያ ኣቢሉስ፣ "ወ በዓል ሃናንያ ኣምላኽ ባርኮም ክንድዚ እንድዮም ሂቦም" ክንበሃል ኢና። ገለ ተኾነት ኣብኣ ግን ንጎይታ ዘይተወፈየት፣ ንጎይታ ዘይተማረኸት ገለ ክፋል ግና ኣብ ገዛና ኣላትና። እዚኣ ግን መን ጥራሕ ዝፈልጣ ነይሩ? መንፈስ ቅዱስ ጥራሕ ዝፈልጣ ነይሩ ማለት እዩ። እታ ኣንነቶም ኣብታ ውሽጢ ነይራ። ንሕና ከመይ ጌርና ኩሉ ነዚኦም ንህቦም ነዚ ማሕበር? ከመይ ጌርና ንሕና ርእስና ብምሉእ ነዚ ማሕበር ኣይንፈልጦ እኽብካብ እዮም እዚኣቶም። እቲ ሓደ ቋንቋኦም ኣይፍለጥ፣ እቲ ሓደ በቲ ዕብራይስጢ ዝዛረብ፣ እቲ ሓደ ግሪክ ዝዛረብ፣ ኣይንፈልጦም ዲና። ብልቦም ካልእ፣ ንርእሶም ብዛዕባ ርእሶም ዘለዎም ስእሊ ካልእ። ምስኦም ቅዱሳን ክሕወሱ ምስ ረኣይዎም ግን ጴጥሮስ ብጣዕሚ ጉህዩ። ገንዘብካ ኣይኮነን እኮ ዘሕረቐና ዘሎ፣ ምምቃልካ እኮ ኣይኮነን፣ እቲ ምሕሳውካ፣ መጽእ ኢልካ እኮ ክትዛረብ ትኽእል ነይራ። ጴጥሮስ ሓውና፣ ከምዚኣ መቒልናስ እንታይ መስለካ ተሓዝ ናብ ገዛ፣ እዚኣ ተሃብና ጥራሕ ክልያ። ጴጥሮስ ምበለ፣ ኦ ጎይታ እኮ ርእስኻ እዩ ዝደሊ ዘሎ፣ ገንዘብካ ኣይኮነን። ደሓን ልብኻ ሬዲ ምስ ኮንካ ተምጽኦ። ሃናንያ ሓወይ፣ ሒዝካዮ ኺድ እቲ ገንዘብ ኣብ ኩሉ ገዛ ከቐምጦ። ሎሚ ግን ርእስኻ ንጎይታ ክትህብ ፍቓደኛ ዲኻ ኢሉ እኮ ኣነ ከም ዝመስለኒ ኣይምሓረቐን ነይሩ ጴጥሮስ። ንመንፈስ ቅዱስ ምሕሳብ ብደገ ካልእ ምምሳል፣ ኣንነትካ ተነፊሕካ ክትዛረብን ገለ ክትገብር ከለኻ ምስኦም ኩሎም ኣብቲ ኣጸድ ማሕበር ተኣኪቦም ኣብቲ ደገ ደገ እዮም ዝእከቡ ነይሮም። ክእከቡ ከለዉ ማዕረቶም ካልኦት ይመስሉ። በቲ ሓደ ወገን ክሪኦ ከሎ ግና ልቦም ግና ንመንፈስ ቅዱስ ናተይ ቃል ኣይኮነን፣ ንኣምላኽ ዝሕስዉ፣ ንመንፈስ ቅዱስ ዝሕስዉ። እታ ኣንነቶም ኣሕዋተይ ኣጉያቶ ንጴጥሮስ። ብደገ ከምዚ ክትብል ኣብ ገዛኻ ግና ገለ ነገር ሓቢእካ ኣለኻ፣ ንጎይታ ዘይሃብካዮ ዘይተገዝአ ነገር ኣለካ ኢሉ። ዘሕረቐካ ነገር፣ ዘጉህየካ ነገር እንታይ ይመስለኩም? ኣብ ኣዒንቲ ካልኦት ኩሎም ዘለዎም ከም ወፈይቲ ብምምሳል ብኣንነት ዘይኮኑ ክኾኑ ከለዉ፣ ትሕት ኢልና ግን እንታይ ንርኢ መስለኩም? ኩሉ ሰብ ርእሱ ንጎይታ ክውፊ ከሎ፣ ንሳቶም ግና ንርእሶም ዝጠቅም ጥራይ እዮም ሓሲቦም። ንርእሶም ዝጠቅም ጥራይ እዮም እናሓሰቡ መጺኦም። እዛ ኣንነቶም እዚኣ ኣጉሂያቶም። ዝገርም ነገር፣ እቲ ብሓይሊ መንፈስ ቅዱስ በርቲዓ ብትብዓት ወንጌል ብምስባኽ ትዓቢ ዝነበረት ማሕበር፣ ኣብ ምዕራፍ 4 ቁጽሪ 30 እንድሕር ቅድሚኣ ዘላ ምዕራፍ እንድሕር ርኢኹም፣ እንታይ ትብል መስለኩም? ሃዋርያት ተኣሲሮም ነይሮም፣ ዮሃንስን ጴጥሮስ ብፍላይ ምስ ካልኦት ተኣሲሮም ነይሮም ሲ ተፈቲሖም ጸልዮም፣ ጎይታ ፕሊስ ብትብዓት ክንዛረብ ሲ ኣርእዮም ቅልጽምካ። ንዓና ዝረየልና ኣይኮንና ንብለካ ዘለና ጎይታ፣ ኣሲሮምና ኢልና ኣይኮንና እናባኻ ነማርር ዘለና። እንታይ ኢና ንገብር ዘለና? ሽምካ ግን ክሃስስ ኣይንደልን ኢና እሞ ፕሊስ ኢድካ ዘርግሕ እሞ ሓይሊ ግበር ኢሎም ሲ መጽሓፍ ቅዱስ የብለና መስለኩም? ገዛ ከድኩም ኣንብብዎ፣ ምዕራፍ 4 ቁጽሪ 30። ኩሎም ድማ መንፈስ ቅዱስ መልኡ፣ ብትብዓት ድማ ቃል ኣምላኽ ይነግሩ ነበሩ እያ ትብል። እዛ ትብዓት እዚኣ ሕጂ ናይ ሃናንያን ሰጲራን ርእስኻ ምፍታውን ኣንነትን እቲ ምሕባእ ካብ ኣምላኽ ምስ ኣጋጠመት ግን እንታይ የብለና ቃል ኣምላኽ መስለኩም? ኣብ ግብረ ሃዋርያት ምዕራፍ 5 ቁጽሪ 11፣ ተፍርሓካ ነገር ኣብ መላእ እታ ማሕበር ከዓ መን ኣሎ ዝክራታ ጥቕሲ እንታይ ኮነ እዩ ዝብል? እንታይ ኮነ? ፍርሓት ኮነ። እቲ ራእዮሞ፣ እቲ ቃል ምግልባጥ ራእዮሞ፣ ኣብ ምዕራፍ 4 ቁጽሪ 30፣ ቀቅድሚ ናይ ሃዋርያ፣ ናይ ሃናንያ፣ እንታይ ነይራ እታ ማሕበር ኢሉ፣ ኩሎም ድማ እንታይ ተዛረቡ ኢሉ፣ ብትብዓት ቃል ኣምላኽ ነገሩ ኢሉ። እዛ ኣንነት ዘላታ፣ እዛ ርእስኻ ምፍታው፣ ኣብ ሓደ ስድራ ቤት፣ እዚኣ ምስ መጸት ግን፣ እንታይ ኢሉ እታ ኩላ እታ ማሕበር ከኣ ፍርሓት ኮነ። እስከ ራእይዋ ኣሕዋተይ፣ ብእምሮኹም ሰኣልዎ፣ ክዘሉ፣ ኣምላኽ ከመስግኑ ዝጸንሑ፣ ኢድ ኣምላኽ ኣብ መንጎኦም ክትመላለስ ዝጸንሑ ሰባት፣ ትብዓት ብምንታይ ተገልቢጣ? ብፍርሓት ተገልቢጣ። ኣሕዋተይ፣ ኣንነት ኣይፈቱን እዩ ጎይታ ማለት፣ ርእስኻ ምፍታው። እንታይ ማለት ኣንነት መስለኩም? ኣነ ከምዚ ኢልካ ብልብኻ ምሕሳብ እዩ እኮ። ብኣፍ ተዛሪብካ ሰብ ሸለል ኢሉ ክስሒቁካ ክሓልፍ ይኽእል እዩ። ኣይኮነን ድዩ? ኣነ 10 ኣውሮፕላን ኣለዋኒ ኢለ ክዛረብ ተትሰምዑኒ ሲ፣ ከምዘይብለይ ስለ ትፈልጡ፣ እዝኒ እውን ትህበኒ የለን። ሓቂ? ምስ መን ድሕር ደጋጊመ ሸለል ኢልካ ኢኻ ትኸይድ። ብውሽጥኻ ከምኡ ክትሓስብ ከለኻ ግን ኣሕዋተይ ሓደገኛ እዩ። ዋላ ሰብ የብልካን እናበለካ ከሎ እንታይ ኢኻ ትብል? ውሽጥኻ ግን ኣብ ጌጋ ውሳነ እዩ ዘብጽሐካ። ምክንያቱ ጌጋ ስእሊ ብዛዕባ ርእስኻ ኢኻ ትሓስብ። ንኣምላኽ ዘይተገልጸ ካልእ ነገር ኣለካ። ኣምላኽ ካብ ኣምላኽ ክትሓብኦ ትፍትን ኩሉ ግዜ ሲ ገለ ነገር ኣለካ ማለት። እዚ ኣንነት ይበሃል ኣሕዋተይ። ዘይኮንካዮ ስእሊ ብዛዕባ ርእስኻ ክትሕዝ ምፍታን እዚ ኣንነት ይበሃል። ሃናንያን ሰጲራን ገንዘቦም ኣይኮነን ኣሕሪቑ ጴጥሮስ፣ ሃዋርያት፣ ዋላ መንፈስ ቅዱስ ባዕሉ። ከይተሸጠስ ምሳኻ እንደ ይነበረን። ርእስኻ እኮ ማእኸሎ ንመንፈስ ቅዱስ። ከይሸጥካዮስ መጺኻ፣ ደይሸጡ እኮ ምሽ ትሪኦም ኣለኻ ናብዚኣ። ግዜኡ ስለ ዘይበጽሐ ኮይኑ ኣይተራእዮምን፣ ርእሶም ግን ሂቦም ትሪኦም ኣለኻ። ንስኻስ ኔርካ እንዲኻ ናብኣ። ስለምንታይ ገለ ክፋል ናይ ህይወትካ መቒልካ ንጎይታ፣ ገለ ክፋል ናይ ህይወትካ ድማ ንርእስኻ ንኣንነትካ ትሕዞ ኢሉ በዚኣ ገዮም። ኣየፍርሓኩምን ኣሕዋተይ? ሓደ ሓደ ግዜ እምበኣር ብደገ ዝመጽእ ፈተና ኣይኮነን ንማሕበር ኣምላኽ ደድክማ ወይ ከኣ ከይትዓቢ ከምቲ ድሌቱ ከይስጉግ ፍሬኖ ኮይኑ ሸተሸተት ኣቢሉ ዝሕዛ ኣብ ህይወትና እንሕዞ ኣንነትና እዩ። ጎይታ እዚኣ ስለ ዝፈለጠ ዶ ኸውን? 3 ዓመትን መንፈቕን ምሂረኩም እየ፣ እኹል ፍልጠት ሒዝኩም ኢኹም። ምንም ጥርጥር የብሉን ጎይታ። ባይ ዘ ወይ ናይ ጎይታ ሓንቲ ካብቲ እዛ ዝበዝሐ ዝተጸውዓላ ሽም እንታይ እያ ነይራ? ኣስተውዒልኩምላ ዶ ትፈልጡ? እንታይ እያ ነይራ? ነቢይ የሱስ፣ ፓስተር የሱስ፣ ጎይታ የሱስ እንታይ እያ ነይራ? መምህር እያ ትብል፣ ሓቂ? ምክንያቱ ብመምህርነቱ ዝተፈልጠ እዩ ነይሩ ጎይታ። እቲ ካብ ኣፉ ዝወጽእ ነበረ ቃል ጸጋ እዩ ዝብለና መጽሓፍ ቅዱስ። ይግረሙ ነበሩ ኩሉ ግዜ። ባይታ ኣይትወድቕን እያ ነይራ ዘረብኡ። 3 ዓመትን መንፈቕን እምበኣር እኹል ትሩፍ እዩ ምሂርዎም ንሃዋርያት። ይፈልጥ ነይሩ፣ ግን ሓንቲ ነገር ኣብኣ ዘይተወኪሎምሲ ራዕ ኢሎም ክወድቁ ከም ዝኽእሉ ስለ ዝፈለጠ፣ እዚ ኩሉ ፍልጠትኩምሲ፣ ደዘክረኩም ተዘይሂበኩም፣ ድሕልወኩም ሕልናኹም ተዘይሂበኩም፣ ክትጋገዩ ከለኹም ኳሕኳሕ እንዳበለ፣ ሕኽኽ ሕኽኽ እንዳበለ፣ ተመለስ ድብለኩም ህያው መንፈስ ተዘይብልኩም ከተስልጡ ኣይትኽእሉን ኢኹም እሞ፣ እንታይ ኢልዎም? ጽንሑ። ደበለቶ ጎይታ እዚኣ እያ። ተረኣያ ኸኣ፣ ምሽ ሓቂ? እቶም ልቦም መንፈስ ኣምላኽ ዝመልኡ፣ ምስ መንፈስ ቅዱስ ብሓቂ ክመላለሱ ዝፈተኑ ኩላቶም ተዓዊቶም ከይድ ከለና ንርኢ። ንመንፈስ ቅዱስ ዝሓሰቡ ግና ከም በዓል ሃናንያ እሶም ጥራሕ ኢለ ኣይሓስብን፣ ካልኦት እውን ተመሳሳሊ ገይሮም ዝገብሩ ሰባት ነይሮም ምዃኑ፣ ንመንፈስ ቅዱስ ዝሓሰቡ ግና ነቲ ብዘይክኡ ወላ ሓንቲ ክትገብሩ ኣይትኽእሉን እዮም ዝተባህለላ መንፈስ ቅዱስ ግና ንዑ ምውፋይ ኣብዮም ንርእሶም ክፈትዉ ንዝፈተኑ ግና ኣይሰለጦምን። ስለዚ እታ ዓባይ ዕንቅፋት እምበኣር ኢለ ሓሲበ። ቀዳመይቲ እኮ እያ፣ ኣብታ ናይ ውዒ ብትብዓት ትኸይድ ነብረ መንፈስሲ፣ ቀዳመይቲ ዝሃረመታ ዝፈተነታ መንሽሮ እንታይ ነይራ? ኣንነት እያ ነይራ። ርእስኻ ምፍታው፣ ፍልይ ኣቢልካ ንነብስኻሲ ከም ካልእ ጌርካ ምርኣይ። ካብዚ ኩሉ ርእሱን ንብረቱን እናሃበሲ፣ ኖ፣ ኖ፣ ኣነ ግን ከመይ ገይረ ካብ ዝገቢልካሲ ፍሉይ ስእሊ ብዛዕባ ርእስኻ ምሃብ ከይተፈለጠና ኣሕዋተይ፣ ከመይ እያ ንማሕበር ኣምላኽ ተሃስያ ማለት እዩ። ከመይ ጎይታ ይሰወረና። ካልኣይቲ ኣሕዋተይ፣ ኣይሁድ ጽርኢ ኣብ ምዕራፍ 6 ከም ንሪኦ ግብረ ሃዋርያት ድማ ካልእ ነገር ኣጋጢሙ። ምስ ረኣኽዋሲ፣ ንሕና ኣስተውዒልኩም፣ እታ ካልኣይቲ፣ ቀዳመይቲ ዓባይ ፈተና ብደገ ዘይኮነስ ኣብ ውሽጢ እታ ማሕበር ዘጋጠሞም ፈተና ቀዳመይቲ ናይ በዓል ሃናንያን ሰጲራን ነይራ። ካልኣይቲ ተሪኽማ ምዕራፍ 6 ድማ እቶም ኣይሁድ ጽርኢ ኢሉና መጽሓፍ ቅዱስ። በቲ ምዕዳል ምግቢ መዓልታትሲ ነተን እንታይ ስለ ዝጎሰይዎን ንመበለታቶም ስለ ዝጎሰይዎን ዝገረመኒ ነገር ኣስተውዒለላ ዘይፈልጥ ጥቕሲ እንታይ ትብል መስለኩም? ክንብበልኩም። በቲ ቅነ እቲ ደቀ መዛሙርቲ ምስ በዝሑ፣ እቶም ኣይሁድ ጽርኢ በቲ ምምቃል ምግቢ ዕለት ንመበለታቶም ስለ ዝጎሰይዎን ኣብቶም እብራውያን ኣግረምረሙ። ኣብ መን እዮም ዘግረምርሙ ዘለዉ? ኣብ ካልእ እኮ ኣይኮነን፣ ኣብቶም እብራውያን። እሶም ጽርኢ እዮም፣ ግሪኻውያን እዮም፣ ኣይሁድ ኣይኮኑን ብመበቆሎም እቶም ዘግረምርሙ ዘለዉ። ከመይ ገይሮም ተጠማሚቶም ኢልኩም ትሓስቡ? ሓይሊ ኣምላኽ ኣብ መንጎሎም እንዳሰርሐሲ፣ ኧረ ምዕራፍ 2 ከም ንሪኦ ድማ ካብ ብዘሎ ቋንቋታትን ዓሌታትን ዝኣከቡ እዮም ነይሮም። እቶም ንጎይታ ተቐቢሎም መጺኦም ዘለዉ ሕውስዋስ እዮም እኮ። ፍልይ ኣቢሎምሲ ኣብ እብራውያን ኣጉረምረሙ ኢሉ። ኣነ እንታይ ኮይነ ትስማዓኒ መስለኩም? ንሕና ካብ መን ንኢስና? ከመይ ገይሮም እብራውያን ከም ዝገብሩ ንሕና ረኽቡ ከምዚ ተገይሩ ዶ ኣይተገይሩን ብታሪኽ ኣይንፈልጥን። ኣብ ኣእምሮኦም ግን ገለ ነገር ተሳኢሉ። ዋ ክስቶ ርኢናያ እንዲና ንደቃ ክልተ ባኒ ሒዛ ክትከይድ ኣይሁድ ስለ ዝኾነት፣ ደቂ ክስቶ ግን ኣይረኹም ደቂ ኣይሁድ ከም ስለ ዝኾነ፣ ክዕደሉ ከለዉ ሰብኣይ ክስቶ ከም ስለ ዝኾነ ሰብኣያ ከምዚ እኮ እያ። ክስቶ ግን ሰበይቲ ስለ ዘይብላስ ከምዚ ገይራዋ። እዚ ኩሉ ብናይ ዘመን ቋንቋ ጌርና ማለት እዩ ንዛረብ ከለና። ኣሕዋተይ ነንሕድካ ክትጠማመት እንድሕር ጀሚርካ ኣበር ክተውፅእ ትኽእል ኢኻ ማለት እዩ። ዝገርም ነገር ግን ክንሪኦ ከለና ሃዋርያት ጥር ኢሎም ዝሃብዋ ትርጉም እንታይ ነይራ መስለኩም? ሕልፍ ኢሎምሲ ንሕና እዚ ቃል ሓዲግና እንታይ ክንገብር? ኣብ ምግቢ ምስራዕ ክንሳተፍሲ ጽቡቕ ኣይኮነን። ዋ መን ከይልዎም ከምኡ ኢልኩም ሓቲኩም ትፈልጡ? ጥቕሲ ተንብባ ከለዎም መን ከይልኩም? እቲ ዘረባ ናይ ትምትሞ እዩ ዘሎ፣ ናይ ጸብሒ ናይ እንጀራ እዩ ዘሎ። ቃል ኣምላኽ ሕደጉስ መን ኢልኩም ተዝበሃሉሲ እንታይ ኢሎም መለሱ? ከምኣ ትብል ጥቕሲ የላን ሓቂ። ምልላይ ዝነበሮም ሰባት ስለ ዝኾኑ እዚኣቶም ግን እንታይ ገይሮም መስለኩም? እዚኦም ዘዛርቦም ዘሎ ወንጌል ሰፋሕ ኣሎ፣ ቦታ ጸበና ኣሎ፣ ምጸሎት የድልየና ኣሎ። እግዚኣብሔር ብሓይሉ ክግለጽ ስኒ ብርክን ሕቖን ክበዝሓልና ክንጽሊ እዚ ከምዚ የድልየና ኣሎ ኢሎም መንፈሳዊ ነገር ኣይኮነ ዘግህዮም ዘሎ። ነብሶም ግን ክወዳደሩ ምስ ጀመሩ ግን እብራውያን፣ ግሪኻውያን ገለዶ ገለዶ ክብሉ ምስ ጀመሩ ግን እቲ ዕላማ ብኡ ኣቢሉሲ ናበይ እዩ? ንወንጌል ነቲ ጎይታ ዝሃቦም ራእይ ንምዕንቃፍ ዝዓለመ ምዃኑ ምስ ፈለጡ ግን ሃዋርያት ነዚኣ እዮም ተቃዊሞማ። ናይ ምግቢ ኣይኮነን። ባይ ዘ ወይ ኮርዮም ድዮም ሃዋርያት? ኣርኪብኩም ንስኹም ናይ ትምትሞ ናይ ጽሑፍ ትዛረቡ ኢሎም ገሲጾሞም ድዮም? ኣይንርእን ኢና ኸማ። ኣቓልቦ ሂቦማ እዮም እታ ጉዳይ። እንታይ ኢሎም? ንሕና እዚ ቃል ሓዲግና ክንስለፍ ጽቡቕ ኣይኮነን እሞ እንታይ ንግበር? ንምረጽ ካባኹም ኢሎም። ኣረ ኣብ ታሪኽ ክትሪኦ ከለኹም በቲ ስማቶም ክትሪኦም ከለኹም ሲ ብምሉኦም እቶም ዝተመረጹ ዲያቆናት በዚ ናይ ዝለማ ቋንቋ ዲያቆናት ኢልና ንጽውዖ ማለት እዩ። ትኣምኑ ዲኹም? ኩሎም ካብቶም ኣጉረምረምቲ እዮም ነይሮም። ካብቶም ኣጉረምረምቲ ማለት ካብቶም ዘጉረምርሙ ዘለዉ ዓሌት ጽርኣውያን ማለት እዩ። ኣይሁድ ከማን ኣይነበሮም ናብኡ። ሃዋርያት እንታይ ገይሮም መስለኩም? ካብ ዕቤት ማሕበር ኣምላኽ ካብ ዝዕንቀጽ ከምዚ ዝኸዶ ዘሎ ናይ ወንጌል ዕዮ ካብ ዝዕንቀፍ ድላይኩም ርኸቡ። ብምግቢ ውሰድዎ። ኣይሁድ ኩላትና ጠሚና ጽርኢ እንድሕር ጸጊብኩም ሓዲርኩም ይኹን ደሓን ወንጌል ጥራሕ ኣይተዓንቀፍ። መንግስቲ ኣምላኽ ጥራሕ ኣይተዓንቀፍ። ምስፋሕ ናይዛ መንግስቲ ኣምላኽ ኣብ ምድሪ እታ ጎይታ ዝሃበና ሕድሪ እሱ ጥራሕ ኣይተዓንቀፍ። ውሰድዎ። ከምኡ ይመስል እቲ ቋንቋኦም። እዚኣ ጥራሕ ኣይተተንክፉና። ቃል ኣምላኽ ካብ ምስባኽ ደው ኣይተብሉና። ካብ ጸሎት ደው ኣይተብሉና። ካልእ ኩሉ ድላይኩም ግበሩ። ኣብቲ መጽሓፍ ክትሪኦ ከለኻ ምዕራፍ 6 ሕልፍ ምስ በለት ካልኣይ ግዜ እታ ርእሲ እቲኣ ክትለዓል ኣይትሪኣን ኢኻ። ሓቀይ ዶ? እንታይ ኣስተውዒለ መስለኩም? እዞም ሰባት እዚኣቶም ኦነስትሊ ኣርኪቦም ዶ የብለካ እዩ በቲ ግዜ እቲ ምስቲ እግዚኣብሔር ዝገብሮ ነበረ ስራሓት ኩሉ። እዚ ኩሉ ክኸውን እንከሎ እምበኣር እንድሕር ርኢኻያ ኣንነት እያ ተማውቀላ። ኦፍ ኮርስ ስለምንታይ ተዛሪቦም ኢለ ኣይኮንኩን ዝኽርዩ ዘለኹ፣ ዝወቕሶም ዘለኹ ነዞም ጽርኣውያን እዚኣቶም። ሕስብ ተቢልካያ ግን ኣብ መን እዮም ኣጉረምሪሞም? ኣብ እብራውያን ተጠመምት ኣቢሎምሲ ዋ መበለት ዋላ ይኾና ሰብኡተን ዝሞቱ ወይ ዘይብለን ጥራሕ ዋላ በይነን ይኾና እምበሪ ካባንስ እብራውያን ካብ መን ክንእሳ? ኩሉ ጸጊቡ ክሓድር ኣለዎ እምበር ብስጋ እኮ ሓቀይ ትርጉም ክህልዎ ክእል እኮ ግን ብኻልእ ኣገባብ ክቐርብ ክእል ዶ ነይሩ ሓቂ? ኣቶም ኣሕዋት እቲ ወንጌል ጽቡቕ ክኸይድ ኣሎ እሞ እዘን መበላታት ድማ ዝዛረበለን የብለንን። ኣብ ገዘን ሰብኣይ የለን ዝሓተለን የብለንን እሞ ፕሊስ ገለ ነቲ ወንጌል ከይዕንቀፍሲ ገለ ባ ግበሩ። እቲ ናትና ዋላ ደሓን ይትረፍ ደሓነይ ሃብዎን ካብዚ ናትና ዋላ ድብሉ ሰባት ሲ ትጽበ ነቲ ወንጌል ተሽሞ ከይትገብር። ኣብዚኣቶም ግን ከምኣ ኣያጋጠመትን። ኣንነት ነይራ። ንሕና ከመይ ገይራ ጽርኣውያን ካብ እብራውያን ይሓምቁ? ከማና ንሸ ትበሃል ለግጺ ነይራ ቀደም ቆልዑት ከለና ማለት እዩ። ሰባት ክዛረቡ ክዋዘዩ ከሎ ማለት እዩ። ካብ መን ንኢሳ? ኣነ ኣሕዋተይ ንሰብ ኣይኮንና ንፈርድ ዘለና። ክንሪኣ ከለና ግን ኣብታ ማሕበር ዘምጽኦ ምንዋጽ ግን ቀሊል ኣይነበረን። ኣሰንቢድዎም እዩ። ሃዋርያት ርእይ ኣቢሎም ኣቱም ሰባት ኢሎም ኣነ ነንሕዶም ዝተማኸሩ መስለኒ። እዞም ኣሕዋትና ሕራይ ጠምዮም ክኾኑ ይኽእሉ። ንሕና እውን ኣይነሰልፍን ኢና። እዛ ኣጋጢማ ዘላ ሓቂ ድያ ገለ ኣይንፈልጥን ኢና። እንድሕሪ ሓይኽናያ ብዛዕባኣ ክንዛረብ እንድሕር ጀሚርና ኮሚቴ እሞ ነቑም ክንደይ ኣንስቲ እየን ከይጸገባ ሓዲረን። ከምዚ ንግበርና ኮለል ተኢልና እንታይ ተተርፍ? እቲ ንቓል ኣምላኽን ንጸሎትን ክንህቦ ዝግብኣና ግዜ እንታይ ዝኸውን? ንሱ እዩ ናብ ጸብሒ ምስራዕ ዝኸይድ እሞ ወንጌል ምንቲ ምዕባይ ናይታ ቤተክርስትያን ከይደናጎስ ንሕና ምዕባይ ምድፋእ ንቐጽል። ናብ መንግስተ ሰማያት እናስፋሕና ዕርዲ ሰይጣን እናፍረስና ንቐጽል። እቲ ዕዮ እቲ ጸገም ተልዩ ድማ ናይ ሓቂ ጸገም ተኾይኑ ጽቡቕ ኣድረስ ንገብሮ ኢና። ኣንነት ሕሱም እዩ ኣሕዋተይ። ንኣንነት ድማ ብኣንነት ኣይተፍርሶን ኢኻ። እብራውያን ከጉረምርሙ ክእሉ ዶ ነይሩ? ክእልዎ። ምክንያቱ ገሊኦም ብዘይገበሩ እዮም ተወንጂሎም። 100% ርግጸኛ እየ። ምስቲ ንሪኦ ድማ ኩሎም ኣብ መንጎኦም ሲ ስኡን ኣይነበረን እዩ ዝብለና መጽሓፍ ቅዱስ። ኩሎም እማቐሉ ስለ ዝነበሩ ሃዋርያት ብቕንዕና ንኹሉ ጸጊቡ ክሓድር ይፍትኑ ነይሮም እዮም። ብዙሕ ገንዘብ ይመጽእ ስለ ዝነበረ። ስለዚ ብዘይገበሩ እዮም ዝውንጀሉ ዘለዉ። ግን ሕስብ ኣቢሎም፣ ኖ፣ ኖ፣ እዚኣ ቀልጢፍና ቁርጽ ዘየቢልናዮ እዛ ኣንነት እዚኣ፣ ነቶም እብራውያን ድማ ህድእ ተዘየቢልናዮም ደሓን ኣጆኹም ሃብዎም። ደመሓድሩን እዮም ደልዮም ዘለዉ። ኩሎም ጥሪ ይኹኑ ግደፎም ደሓን። ወንጌል ጥራሕ፣ መንግስቲ ኣምላኽ ካብ ምዕባይ ጥራሕ እንታይ ኣይትኹን፣ ኣይትተዓንቀፍ ጥራሕ። ከምኡ ስለ ዝገብሩ ወንጌል ኣባና በጺሑ። ስለዚ ኣስተውዒልኩም ኣለኹም ኣሕዋተይ፣ እታ ካልኣይቲ መንሽሮ ንዕቤት ቤተ ክርስቲያን ሲ እንታይ ነይራ? ኣንነት። ኣነ ካብ መን ንኢሰ? ክስቶ ከምዚ እንዳኾነ ሲ ኣነ ዋ! ባዕሉ ክስቶ ከምዚ እናገበራ ሲ ንሕና ዋ! ብናይ ሎሚ ቋንቋ ማለት እዩ። ንሃዋርያት እዛ ነገር እዚኣ ተረዲኣቶም። ኖ፣ ኖ፣ እዚ መንግስቲ ኣምላኽ ካብ ምስፋሕ፣ ካብ ዕቤት ቤተ ክርስቲያን ንምዕንቃፍ ዝተሰደደ ናይ ሰይጣን ውዲት እምበር፣ እንታይ ኢሎም? ካልእ ኣይኮነን እሞ፣ ግን ንኣንነት ብኣንነት ስለ ዘይትምልሰሉ፣ ንኽፉእ ቃል ብኽፉእ ቃል ስለ ዘይትምልሰሉ፣ ጽርኣውያን ኢሎም፣ እብራውያን ኢሎም ኣጉረምሪሞም፣ ንሕና ካብ ጽርኣውያን ነጉረምሮም። እብራውያን ከምዚ ኢሎም ወንጅልና ኣለዉ። ንሕና ሓቅነትና ከኣ እምበር ነማጻሪ። ኣይሃብናኩም ዲና? ክንድዚ መሬትና ክስቶ ተሸይጡ ዶ ኣይኮነን ንበዓል ከምዚ ዝኣመሰሉ ጽርኣውያን ዝተዓደለ ኢሎም ክማጸረዩ እምበር ይኽእሉ ነይሮም። ኖ፣ ኖ ኢሎም ሃዋርያት። ኖ፣ ኖ፣ ንምጽራይ ግዜ የለን። ንምንታይ ጥራሕ ግዜ ዘለና? መንግስቲ ኣምላኽ ንምስፋሕ፣ መንግስቲ ኣምላኽ ንምዕባይ፣ ማሕበር ኣምላኽ ንምዕባይ ዝጽበዩ ሞት ከይትቕድሞም ምእንትሲ ወንጌል ክበጽሓሎም ዘለዎ ሰባት ስለ ዘለዉሲ እዚ ኩሉ ጋዕ ገልጠም ንግደፍ፣ ፕሊስ ሃብዎም ደሓን ይግበሩ፣ ጥራሕ መንግስቲ ኣምላኽ ትዕበ ኢሎም ከምኣ ስለ ዝወሰኑ ስግር ስለ ዝበልዋ ነቲ ኣንነት ብኣንነት ዘይኮነ ፍሪሶማ እንታይ ገይሮም? ብትሕትናን ብፍቕርን ህድእ ኢሎም ስለ ዘፍረስዋ ወንጌል ናባና መጺኣ። ስለዚ እታ ካልኣይቲ ዕንቅፋት እውን ኣንነት እያ ነይራ ኣሕዋተይ። ቃል ብቓል ኣንነት ዋላ ይትጽሓፍ፣ ንሕና ካብ መን ንኢስና? ካብ እብራውያን? ዋ! ገለ እቶም ጽርኣውያን እውን ሃብታማት ስለ ዝነበሩ፣ በቲ ታሪኽ ክንሪኦ ከለና እቲ ዝመጹሉ ከባቢታት ካብቲ ኣብ ኣይሁድ ነበሩ፣ ዝበዝሑ ስለ ዝነበሩ፣ ዝበዝሐ ሂብና እያ እታ ቋንቋ ክትከውን ትኽእል ሓደ ሓደ ግዜ። ዋ፣ ጽርኣውያን እኮ ከምዚ ገይሮምሲ ክትከውን ትኽእል። ውድድር ኣሕዋተይ፣ ሓደ ካብቲ ኣዝዩ ንማሕበር ኣምላኽ ዝሃስያ ዝጎድኣ እዩ። ጽብጽብ ተቢለ ገለ ነገር ካብ ገሌኹም ዝሕሸሉ ነገር ክጽብጽብ ይኽእል እየ። ሰብ ኩሉ ነናቱ ኣለዎ። መጻባጽብቲ ክሳዕ ዝረክብ ማለት እዩ። ሓደ ከዓ መጺኡ እንድሕር ሪኣ ኣቢሉ ከዓ ጻጸ ኮይነ ክረኸባ ይኽእል እየ ንነብሰይ። ብሓቂ ማለት እዩ። ዋ፣ ምስ ክስቶ ተወዳዲረ ከምዚ ክመስል ይኽእል እየ። ምስቲ ተወዳዲረ ግና ጻጸ። እሱ ግን ኣይኮነን ዘገድስ። ንዓይ ሓያል ሰብ ጅግና ዝገበረኒሲ፣ እቲ ኣባይ ዘሎ መንፈስ እዩ ኢልካ እንተ ትሓስብ ጀሚርካ፣ ኩላትካ እንታይ ኢኻ ትኸውን? ሓደ ኢኻ ትኸውን ማለት እዩ። ቤተ ክርስቲያን ከዓ ትዓቢ። ሓሲብኩም ዶ ትፈልጡ? ጎይታ ስለምንታይ ንመንፈስ ቅዱስ ከም ልሳን ገይሩ ኣብ ልዕሊኦም ምልክት ገይሩ? ኣነ ከም ዝርድኣኒ ርእየ ቢሎምሲ፣ እቲ መንፈስ ቅዱስ ምስ ወረደ፣ ዋ፣ ሰሊ ሃልሃል ይብል ኣሎ ኣብቲ ልዕሌኻ። ናይ ምንታይ ሃልሃልታ? ኣባኻ እምበር ኣሎ። ኣነ ኣበይ ኣሎ? ንኣባኻ እምበር። ዋ፣ እስከ ንዓናይ እስከ ካብ ካልኦት ከ? ዋልታ እስከ ራእዮ። ዋልታ እስከ ንሜሮን። ኩሎም ተራእዩሲ ፈላላይ ዘይብሎም መንፈስ ቅዱስ ኣብ ልዕሊኦም እንታይ ነይሩ? ሓደ እኳ እዩ። እቲ ሓደ ይበልጽ፣ እቲ ሓደ ምውድዳር ዘይብሉሲ the same። ሓቂ እዩ ጳውሎስ እምበኣር ሓደ መንፈስ እንታይ ገበርና ኢሉ? ሓደ ግዜ ጽሑፍ ከሎ ሓደ መንፈስ ሰቴና ኢሉ። ማሕበር ኣምላኽ ከምኡ እያ ማለት እዩ። ስብሓት ንኣምላኽ ይኹን። እዛ መንፈስ እዚኣ ክጠፍእ እንድሕር ጀሚራ፣ መወዳድርቲ ኣይትስእንን ኢኻ። ጽብጽብ ኣቢልካ ብትምህርቲ መጺኡ እቲ ሓደ ፊደል ቁሩብ ዝቖጸረ እንድሕር ኮይኑ፣ ነቲ ፊደል ዘይቆጸረ፣ ዋላ ንፉዕ ጸጋ ብጸጋ ዝኾነ ሰብ እንድሕር ኣሎ፣ ክረግሖ ገለ ክሓስብ ይኽእል እዩ። ኦር እቲ ሓደ ገንዘብ ዘሎ ዝሓሸ እንድሕር ኮይኑ፣ ነቲ ገንዘብ ዘይብሉ ክጥምቶ ይኽእል እዩ። ኦር ነቲ ሓደ ዘረባ ናይ ክእለት እንድሕር ኣለዎ፣ ነቲ ዘረባ ናይ ክእለት ዘይብሉ። ኦር እቲ ሓደ ብስብከት ንፉዕ እንድሕር ኮይኑ፣ ነቲ ብመዝሙር ንፉዕ ዝኾነ ክደኽሶ ዝፈልጥ እዩ። ወይ ብመዝሙር ንፉዕ ተኾይኑ፣ እቲ ሓደ ነቲ ብጸሎት ዝተግህ። ኣሕዋተይ፣ ሰብ ክወዳደር እንድሕር ደልዩ፣ መወዳድርቲ ኣይስእንን እዩ። እብራውያን፣ ጽርኣውያን ክትብል ምንም ጸገም የብሉን። እሱ ግን ኣይኮነን ኣርእስቲ ኣሕዋተይ። ነታ ናይ መጀመርያ ቤተክርስትያን ንሓጺር ግዜ ዋላ ይኹን እምበር፣ ከምቲ ኣብ እዋን ሃናንያን ሰጲራን ትብዓታ ናብ ፍርሓት ዝለወጦ፣ ኣብ እዋን ናይ በዓል እዞም ታሽሙ ድማ ዘይነበረ ነገር ኣምጺሎም እዩ። ፍልልይ፣ ኣክንዲ በቲ ብልዕሌኻ ዘሎ መንፈስ ምጥማትሲ፣ ጥጥምት ኣቢልካስ መን ይበልጽ፣ መን ይሓይሽ? እንተ ክኢልካ ድማ ነቲ በሊጹኒ ዝበልካዮ ድማ ማዕሬኻ ክኸውንሲ ውጥጥ ኣቢልካስ ኣይሓጸርካን እኮ። እቲ ጸጋ ኣባኻ ዘሎሲ መልክዑ፣ ሽሙ፣ ኣርእስቱ፣ ህያባቱ እዩ ዝቕየር እምበር፣ ኩላትና ሓደ መንፈስ ኢና ሰቲና እሞ፣ እቲ ጸጋሲ እንታይ እዩ? ኣብ ኩልኻ ማዕረ እዩ ዘሎ እኮ። እዛ ኣሕዋተይ፣ እታ ካልኣይቲ መንሽሮ ኸዓ the same። ንበል ንማሕበር ኣምላኽ ካብ ምዕባይ ንሓጻር ደቃይቕ እውን መዓልታት እንትኾን ቁሩብ ፍሬኖ ሒዛ ደው ክትብል ዝገበረታ ምጥምማት ነይራ፣ ኣንነት ነይራ። ንሕና ካብ ኤውሮጳውያን ክንንእስ ዋ ዘይከውን፣ ጎይታ ግን ከምኡ ኣይመሃረናን። እታ ሳልሰይቲ ድማ ኣሕዋተይ፣ ናይ መወዳእታ ማለት እዩ፣ ምዕራፍ 8። ኣብ መንጎ ካልእ ጸገም ኣይትርእን ኢኻ። ኣብ ውሽጢ ኢና ንዛረብ ዘለና ሕጂ። ብደገ ነታ ማሕበር ዝመጻ ነበረ ስደት ገለ ዘይኮነ፣ ኣብ ውሽጢ እታ ማሕበር ድማ ተረኣኽዎ ሲ ስምዖን ጠንቋሊ ዝበሃል መጺ። ፊልጶስ ናብ ሓንቲ ካብተን ከተማታት ሰማርያ ከይዱ ክርስቶስ ሰበኸሎም ኢልና ምዕራፍ 8 ግብረ ሃዋርያት። ምስ ሰበኸሎም ብዙሓት መጺኦም፣ ካብ ኣይሁድ ኣዚዞም፣ ብዙሓት ሰባት እዮም ንጎይታ ኣሚኖም። ኣብ ከምዚ ኩነታት እንከለዉ ኣሕዋተይ፣ ስምዖን ዝበሃል ጠንቋሊ፣ ኧረ ክገልጾ ከሎ ሉቃስ ጸሓፊ ናይ ግብረ ሃዋርያት ሲ እንታይ ኢሉ ገሊጽዎ መስለኩም? ኣነ ኣምላኽ እየ ብምባሉ፣ ከም ኣምላኽ ከም ዝኾነ ገይሩ ሲ የስተንክሮም ነበረ ኢሉ። እሱ ከይተረፈ ከማን ሲ ኣመነ። ዘፍርሓኒ ቃል ኣብኣ ኸዓ እንታይ መስለኩም ንዓይ ብትግርኛ ክሪኣ ከለኹ? ምስ መን ኳ ለገበ ኢሉ? ምስ ፊልጶስ ኳ ለገበ ኢሉ። ፊልጶስ ምስ ኩሉ ዘለዎ ምልላይ ናይ መንፈስ ቅዱስ ተመክሮ ዘለዎ ሰብሲ ኣይፈለጦን ዲ ኮይኑ ኣለሊ፣ I have no idea፣ ኣይትሕተቱኒ በዚኣ። ተጠምቀ፣ ምስ መን ከኣ ለገበ? ምስ ፊልጶስ ዝኣመሰለ ዓቢ ሰብ ለገበ። ከምዚ ኢሉ ለጊቡ ዝጸንሐ ሲ ድሓር እንታይ ገይሩ መስለኩም? ሃዋርያት ካብ የሩሳሌም ሰባት ሰዲዶምሎም፣ እስከ ከይዱ ጸልዩሎም ኢሎም ንጴጥሮስን ንዮሃንስን ምስ ሰደድዎም ናብታ ከተማ፣ መንፈስ ቅዱስ ተቐቢልኩም ኢሎም ምስ ጸለዩሎም፣ ኣይፈለጥናን ገለ ምስ በሉ፣ ምስ ጸለዩሎም፣ መንፈስ ቅዱስ ምስ ተቐበሉ፣ ብዙሕ ትምህርትን ተኣምራትን ክግበር ምስ ረኣየ፣ ስምዖን እዚ ምስ ፊልጶስ ተለጊቡ ዝተባህል ክበሃል ዝጸንሐ ሰብ፣ እዚ ኣምላኽ ኢሉ፣ ንነብሱ ከም ኣምላኽ ገይሩ እናረኣየ ሰብ ዘስተንክር ነበረ ጠንቋላይ፣ ተቐይሩ እዩ ኣማኒ ኮይኑ ክበሃል ዝጸንሐ ሲ ግልብጥ ኢሉስ ትእምርትን ተኣምራትን ብኢድ ሃዋርያት ክግበር ምስ ረኣየ ይብለና መጽሓፍ ቅዱስ። ከንብበልኩም እየ እታ ቃል ኣሕዋተይ፣ ናተይ ቃል ኣይኮነትን። ብዙሓት ድኑሳትን ሓንሳኣትን ከኣ ሓወዩ እሞ፣ እቲ ህዝቢ ነቲ ፊልጶስ ዝገበሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዘሎ ኣቕለቡ። ኣብታ ከተማ ኸኣ ዓብዪ ሓጎስ ኮነ። ስምዖን ዝበሃል ጠንቋሊ ሰብኣይ ግና ኢሉ ይቕጽል። ድሓር እንታይ ኢሉ መስለኩም? ስምዖን ከኣ መንፈስ ቅዱስ በቲ ምንባር ኣእዳው፣ ኣነ ሉቃስ ኣዝዩ ብርቱዕ ጸሓፊ እዩ ነይሩ። እተን ቃላት ኣስተውዕሉለን። ስምዖን ከኣ መንፈስ ቅዱስ በቲ ምንባር እንታይ? በቲ ምንባር ኣእዳው ንሃዋርያት ከም እተዋህበ ምስ ረኣየ፣ ኣስተውዕሉለይ ሕጂ። ብምንታይ? ብምንባር እንታይ እያ ትብል ዘላ? ብምንባር ልቡ ኣብቲ ኣብ ሃዋርያት ዝነበረ መንፈስ ዘይኮነ እንታይ እዩ ዝርኢ ዘሎ? ኢድኩም እንድሕር ከማ ክትገብር ትኽእል ኮይናስ እንታይ ኢሉ ኸዓ? እቲ እንታይ ዘንብረሉ? ኢደይ ዘንብረሉ፣ ቁጽሪ 18 እየ ዘንብብ ዘለኹ። እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ ንዓይ ከኣ እዚ ስልጣን እዚ ሃቡኒ ኢሉ ገንዘብ ኣምጻሎም። ሓንቲ ባክግራውንድ ክበኩም፣ ድሕረ ባይታ ናይቲ ታሪኽ። ኣብቲ ዘመን እቲ ጠንቆልቲ እንታይ ይገብሩ ነይሮም መስለኩም? ብርቱዕ፣ ኣዝዮም ብዙሓት ወይ ከዓ ሓያላት መናፍስቲ ዘለዎም ሰባት ከምጽሎም ከለዉ፣ እቶም ጠንቆልቲ ብዙሕ ድጋም ገለገለ ገይሮም ከውፅኦም ይፍትኑ እሞ ነቶም ኣጋንንቲ በቲ ዝነበረ፣ ኦፍ ኮርስ፣ ጋኔን ንጋኔን ከውፅኦ ኣይክእልን፣ ግን ካብ ሓደ ጋኔን ኣውፂኡ ናብ ካልእ ጋኔን እዩ ዘረክቦም ዘሎ። ግን ከምኡ ክገብሮ ከለዎስ ብርትዕ እንድሕር ኢሉ ሓደ ጠንቋላይ እንታይ ይገብር ነይሩ ይበሃል መስለኩም? ኔትወርክ ስለ ዝነበሮም፣ መርበብ ስለ ዝነበሮም፣ ንሓደ ካልእ ሓያል ጠንቋላይ ይልእከሉ እሞ፣ ከምዚ ኣጋጢሙኒ ኣሎ እሞ፣ ሓግዘኒ፣ እንታይ ትሪክ ክጥቀም፣ ከመይ ትገብር ኢሎም ይዛረቡ እሞ፣ ትሪክ ነግረሱ፣ ከምዚ ፈትን፣ ከምዚ ድገም፣ ከምዚ መጽሓፍ ኣንብብ፣ ገለ ይብሎ እሞ፣ ደሓር ክኸፍል ስለ ዝኾነ እቲ ዝፍወስ ዘሎ ሰብ፣ ምስ ከፈሎ ካብኡ ይመቕሎ ነይሩ ይበሃል። ኣየሕፍረኩምን? ሕጂ ስምዖን ናብ ጴጥሮስ ናብ ሃዋርያት መጺኡሲ ብዙሕ ገንዘብ ኣምጻሎም እንድያ ትብል ዘላ እታ ጥቕሲ። ከመይ ገይሩ ድሪኦም ዘሎ መስለኩም? ካብኡ ዝዓበዩ ጠንቆልቲ ገይሩ ድሪኦም ዘሎ እምበር፣ ከም ናይ መንፈስ ኣምላኽ ዘለዎም ሰባት ኣይኮነን። ሕጂ ገንዘብ ከምጻሎም ከሎ፣ እቲ ድሕረ ባይታ ክትሪኦ ከለኻ፣ ዋ፣ እንታይ ኣለዎ እንዲ? ዋ፣ ኣቦይ ጠንቋላይ ክስቶ እኮ ቅድሚ ሓደ ወርሒ ብርቱዕ ጋኔን ዝሓዞ ሰብ መጺኡ ሓጊዙኒ፣ ተፈቲነ እያ ዘይፈልጥ ትሪክ፣ ድግምቲ፣ ከምዚኣ ምስ ገበርኩ ፈዊሱሲ፣ 1000 ቅርሺ ሂቦምኒ፣ ካብታ 1000 ሓሙሽተ ሓሙሽተ ተማቒልና ኢና ምስ ጠንቋላይ ክስቶ። እንታይ ኣላታ ጴጥሮስ፣ ውሰድ፣ መገሻ ትኾነካ፣ ናብ የሩሳሌም መምለስ እግሪ ትኾነካ ዓይነት እካ እዩ። ልውዝውዝ ኣቢሉሲ ከምቲ ጠንቆልቲ ዝገብርዎ ገይሩ ከገብረሎም ፈቲኑ። ጴጥሮስ ግና ጨካን ዝኾነ መልሲ ተዛሪቡ፣ ዘፍርሓካ ዘረባ ተዛሪብዎ። ጴጥሮስ ግና ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ፣ ወርቅኻ ምሳኻ ይጥፋእ። ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ኸኣ፣ ኣብዚ ነገር እዚ ክፍሊ ወይ ግደ የብልካን። እምበኣርሲ ካብዚ ክፍኣትካ እዚ ተነሳሕ፣ ምናልባሽ ሓሳብ ልብኻ እንተሓደገልካ፣ ንእግዚኣብሔር ለምኖ። ኣብ መሪር መርዝን ኣብ ማእሰርቲ ግፍዕን ምህላውካ እርእየካ ኣለኹ በሎ። ዘፍርሓካ ነገር እዩ ኣሕዋተይ። ንሕና ስዒልኩም እታ ሳልሰይቲ፣ ጌና እኮ ብዙሕ ከይከድና ከለና እኮ እታ ሳልሰይቲ ነታ ናይ መጀመርያ ቤተክርስትያን ዝመጸታ ፈተና ድማ ኢደይ ኢድካ። ምትሕግጋዝ ማለት፣ ወይ፣ ሶሪ፣ ኢደይ ኢድካ ካልእ እያ ትትርጎም መስለኒ፣ ምትሕግጋዝ እያ ተመልሰ። ኢድኩም ኣንቢርኩምሉ፣ ትምህርትን ተኣምራትን ኮይኑ፣ ጽቡቕ። ኢደይ ከኣ ምእንቲ ክትሰርሕ ከምኡ ክትገብርሲ፣ እቲ ናይ ዓለም ትርኮ ኣምጽእ ኣቢሉሲ፣ ንዓይ ከኣ ሃቡኒ። ገንዘብ ክህበኩም እየ፣ ጸገም የለን። ኣይትሰከፉ ብገንዘብ። ብኻልእ ኣዘራርባ እኮ ነቶም ዝፍውሶም ከኣ ከኽፍሎም እዩ ማለት እኮ እዩ። ሓቀይ ዶ? ከማይ ነይራ እታ ኣሰራርሖም ኣብቲ ግዜ እቲ። እታ ኣነ ትብል፣ ኢድካ ጥራሕ ድያ ትሰርሕ ኩሉ ግዜ? ኢደይ ከኣ ብሓውሳ እምበር። ዘይከውን ነገር? ቧ። ኣንታ ከምኡ ከይኮነን፣ ዝፍወሱ ዘለዉ እሞ ረኣዮም፣ ዝናገፉ ዘለዉ ካብ ኣጋንንቲ እሞ ረኣዮም፣ ናብ ጎይታ ዝመጹ ዘለዉ መንፈስ ኣምላኽ ዝምልኡ እሞ ረኣዮም፣ ውህበታት መንፈስ ቅዱስ ዝግበር ዘሎ እሞ ረኣዮ ክብልዎ ከሎ፣ ኣልዕለሞ፣ ግደፎ እሞ፣ እዚ ኩሉ ዜና ናትካ፣ ተፈዊሶም ዶ፣ ውህበቶም ዶ፣ ክጽልዩ ርእዮም ብልሳን፣ እዚ ኩሉ ውህበታት ምግደፎ፣ ዝሓተካ ዘለኹ፣ ኢድካ ትሰርሕ ኣላ ድያ? ኢደይ ካብ መን ንኢሳ ክትሰርሕ ኣለዋ? እቲ ግብሪ ይኮነ ዘገድሶ ዘሎ ንስሙ። እቲ ኣምላኽ ኣብቲ ጉባኤ ዝገብሮ፣ ኣብቲ ሕብረቶም ዝገብሮ ዘሎ ይኮነ ንስሙ ነጊስዎ። ኣእዳውኩም ኣንቢርኩም ትሰርሑ ኣለኹም፣ ኢደይ ከኣ ክትኣቱ ኣለዋ። ኢደይ ተዘይኣትያታ፣ ዋላ ስለምንታይ ንገሃነም ኣብ ክልተ መቒልኩምሲ፣ ኣብኡ ዘለዉ ከማን ኣውሪድኩም ናብ መንግስቲ ኣምላኽ ተስገርኩሞም፣ ኣይግድሰንን እዩ። ኢደይ ምሳኹም ኢድኩም ዘላታ ክትገብር ተዘየፍቂድኩማ። ኣሕዋተይ፣ ኣብ ካልኣይ ከይደ ሓሰብኩም። ማለተይ ክርድኣና ሓሲበ እንዴ፣ ከመይ ዝሓስብ ነይሩ ኣእምሮኡ የለሲ፣ ፈለው ይብል እዩ ኣእምሮ እዛ ነገር እዚኣ ክሓስብ እንከለኹ። ዝገረመኒ ነገር ግን ሰብ ሓቂ እዩ ጴጥሮስ፣ ከመይ ጌርካ ከዚ ሓሳብ እዚ ሓሲብካዮ? ኧረ፣ እንታይ ጨኪኑ እንታይ ኢልዎ? ኣብ መሪር መርዝን ኣብ ማእሰርቲ ግፍዕን ምህላውካ ርእየካ ኣሎ። እቲ በጨቕታ ካብ ኣፉሲ ካብቲ ኣብ ውሽጡ ዘሎ ማእሰርቲ እዩ ዝወጽእ ነይሩ ማለት እዩ። ናትካ ኣይኮንካን ትዛረብ ዘለኻ። ንማለቱ ኢኻ ተጠሚቐ ኢልካሲ ምስ በዓል ፊልጶስ ከማን፣ ኧረ ምስ በዓል ፊልጶስ ተሰሪዕካ ክርእዩኻ ከለውሲ፣ ከም ፊልጶስ እዩ ዝመስሎም። ፊልጶስ ብመንፈስ ቅዱስ እናተነጥቀ ካብትን ካብትንሲ ኣዝዩ ዘገርም ዝኾነ ተኣምራታዊ ነገር ክሰርሕ ከሎስ፣ ምስኦም ኮፍ ኢልካ ክትጎይ ምስ ረኣየካ ኣብቲ ዕዳጋ ክተገልግል ክርእየካ ከለውሲ፣ ከምኦም ክመስሎ ክእል እዩ። ውሽጥኻ ግን ብምንታይ እዩ ተኣሲሩ እዩ ዘሎ ኢሉ። የፍርሐኩም ዶ ከመይ ኣሕዋተይ፣ እዚ ቃል ተንብቦ ከለኹም? ብደጊኡ ምስ በዓል ፊልጶስ ስለ ዝተሰርዐ፣ ሓይሊ ኣምላኽ ድማ ለማመድ ዘሎ ሰብ ክመስል ትኽእል እያ። ጴጥሮስ ግና ምልላይ ልዕሊ ገጽ፣ ድሕሪ ገጽ ምርኣይ ስለ መንፈስ ቅዱስ ገሊጹሉ ክርእዮ ከለኹ ግን ተኣሲርካ ኢኻ ዘለኻ። ኢድካ ዝተፈትሐ እዩ ዝመስል ዘሎ እምበር ከሊእ እዩ። ንሕና ኣእዳውና ንመንፈስ ቅዱስ ስለ ዘእሰርና ኢና፣ እተን ኣእዳውና ኢልካ ትርእየን ዘለኻ ኢድና ኣይኮነትን ትሰርሕ ዘላ። መን እያ ትሰርሕ ዘላ? እቲ ኣባና ዘሎ መንፈስ እዩ ዝሰርሕ ዘሎ። ንስኻ ግን በጋንንቲ ተኣሲሩ ዘሎ ኢድካሲ፣ ንሱ ጌርካ ኻ ነቲ መንፈስ ቅዱስ እዚ ከይሃብካዮ፣ ርእስኻ ከማን ዘይሃብካሲ፣ በታ ተኣሲራ ዘላ ኢድካ ጌርካሲ፣ እንታይ ክትገብር ትፍትና ኣለኻ? ንመንግስቲ ኣምላኽ ትሰርሕ ትፍትና ኣለኻ። ኣብ ማእሰርቲ ዘሎ ሰብ ንኻልኦት ክፈትሕ ኣይክእልን። ይከኣል ድዩ? ኢዱ ዝተኣስረ ሰብ ንኻልኦት ኢዱ ዝተኣስረ ሰብ ክፈትሕ ይኽእል ድዩ? እሱ የሕሪቕዎ ንጴጥሮስ። ዘይከውን ነገር ትገብር፣ ቅድም እንታይ ግበር? ንርእስኻ ፍታሕ ቅድም። ንርእስኻ ካብዚ ኣንነት ውጻእ። ኢደይ፣ ኢድኩም ዘረባ ቋንቋ ግደፎ። ኣእዳውኩም ኣንቢርኩም ከምዚ ትገብሩ ኣለኹም፣ ኣነ ኸኣ ኢደይ ከንብር ስልጣን ሃቡኒ። ግደፎ፣ ከምኡ ኣይሰርሕን እዩ። ድሓር ግን ጴጥሮስ ግን ኣገልጋሊ ምዃኑ ስለ ዘይተረፎ ግን፣ ማለት ናይ ፍቕሪ ኸኣ ሓንቲ ሕውስ ኣቢሉ ኣሎ። ኣምላኽ እንተ ሓደገልካሲ እንታይ ግበር? ኣብ ኢድና ኣይኮነን ዘሎ መፍትሕካ እሞ ዝፈትሕ መን እዩ? የሱስ እዩ። ንሕና እውን ከማኻ ነርና ኢና ሓደ መዓልቲ። ይኽእል እየ ንብል ነርና። ኣብ ምግፋፍ ዓሳ እንከለናሲ የሱስ፣ ደኺምና ኢና እኮ እዚ ኩሉ ጌርና። ንሕና ዘመንና ሙሉእ ዝፈለጥናዮ ባሕሪ ዲኻ ንስኻ መጺኻ በዚ ደርቢ መርበብኩም ኢልካ ክትነግረና ኢልና ተኸራኺርና ኢና። ብስልጣኑ ግና፣ ብቓሉ ግና፣ ኩሉ ክገብር ኣብ ቅድሚኡ ምስ ረኣናሲ፣ ለሽ ኢልና ሽዑ ኢድና ምስ ሃብናዮ፣ መሊስናዮ ኣይንፈልጥን ኢና። ናትና ንብሎ ነገር የብልናን። ርእስና ናትና ኣይኮነትን። ኣንነት የብልናን። ዘግ ምስ በልና፣ ንሕና ዚሮ ምስ ኮንናዮ፣ ንሱ ሓደ ገይርና። ንሕና ዚሮ ባዶ ምስ ኮንና፣ ቁጽርና ቀይርዎ። ማለት፣ ኣብ ውሽጥና ኣትዩሲ ዝጠቅም ገለ ቁም ነገር ዘለዎ ሰባት ገይርና። ስለዚ፣ ካብዚ ቁም ነገር ንኽትኣቱሲ፣ ካብ ኣንነት ውጻእ። ኢደይ ዝብል ቋንቋ ግደፍ። ናተይ ዝብል ቋንቋ ግደፍ። ኣእዳውኩም ዝብል ዘረባ ግደፍ። ኣእዳውና ካብ ናትካ ከፍኣ ነይረን። ምንም ዓቕሚ የብለንን። እቲ መንፈስ እዩ ምሳና ዝሰርሕ ዘሎ እሞ፣ ኣንነትካ መውጸዮ፣ መንፈስ ቅዱስ ምስ መልኣካ፣ ምስ ፈትሓካ ካብ ማእሰርትኻ፣ እንታይ ክትከውን ኢኻ? ሽዑ ክትርኢ ኢኻ ኢሎም። ኣሕዋተይ፣ ቅጽል ኢላ ዘላ ታሪኽ እንድሕር ርኢኹማ፣ እግዚኣብሔር ቀጺሉ ስርሑ። እታ ማሕበር ካብ ምዕባይ ኣየቋረጸትን። ንኣብነት ኢለ እዚአን ጠቒሰልኩም ኣሕዋተይ። ኣብታ ናይ መጀመርያ ቤተ ክርስቲያን፣ እቲ ጎይታ ምስ ዓረገ፣ መንፈስ ቅዱስ ወሪዱ ሃዋርያት ክምስክሩ ከለዉ፣ ብኻልእ ዘይተሰንበደት ማሕበር፣ ስደትን ማእለያን እሞቱ ነይሮም። መዓት እዮም ኣሕዋተይ ዝስደዱ ነይሮም። ኧረ በዓል ፊልጶስ ካብ ኢየሩሳሌም ተሰዲዶም ሃዲሞም መጺኦም። እዚ ዘየርዓዳ ቤተ ክርስቲያን፣ እዚ ዘየንበርከኻ ቤተ ክርስቲያን፣ ናይ ሰይጣን ብደገ ዝመጽእ ነበረ ፈተናታት ዘየሰንበዳ ቤተ ክርስቲያን፣ ኣንነት ግን ንሒደት ደቃይቕ፣ ንሒደት መዓልታት ዋላ ይኹን ሓንሳብ ኣንበርኪኽዋ። ብትብዓት ይሰብኩ ነይሮም ኢሉ ሲ ፍርሓት ወሪዱ ብዛዕባ ኣንነት ናይ በዓል ሃናንያን ሰጲራን። ድሓር ናይ እብራውያን ንሕና ዝብል ዘረባ ምስ መጸ፣ ንሓንሳእ እውን እንተኾነ ኣሕዋተይ ህድእ ኢሎም ሃዋርያት ዕዮ ኩሉ ሓዲጎም፣ ኣንቱም ኣሕዋት በጃኹም ኢሎም ምልስ ኢሎም። ንሓንሳእ ግን ደው ኣቢላታ ነታ ማሕበር ካብ ምዕባይ። ናይ ስምዖን ድማ the same thing ከምኣ። ምስራሕ ኣይኮነን ኣሐጒስዎ። ክሕጎስ እዩ ዝግብኦ ነይሩ። ኣንታ ንጴጥሮስ ዮሃንስ ኢልካ ምዝራብ ምግደፍ፣ እቶም ዝፍወሱ ዘለዉ እሞ ረኣዮም፣ እቶም ዝድሕኑ ዘለዉ እሞ ረኣዮም። ንዓና እሞ ንሕና ካባኻ ንኸፍእ ሰባት ኢና ነርና። ንዓና ምጥማት ምሕደግ፣ እዚ ኩሉ ዝገብሮ ዕዮ ናይ መንፈስ ቅዱስ እሞ ረኣይ ተበልዎ፣ ክሰምዖም ኣይከኣለን። No, no, that's not the issue for me። እሱ ይኮነ ዘገድሰኒ ዘሎ። ኢድኩም ሰሪሕኩም፣ ኣሽሓት ተፈዊሶም፣ ድሒኖም፣ ገለ መለ፣ እዚ ኩሉ ጽጽዋይ ግደፍዎ። ኢደይ ጥራሕ ከምታ ናትኩም ኢድ ክትሰርሕ፣ እዚኣ ጥራሕ ሃብዋ። ኣሕዋተይ ኣይትመክሑ። ኣንነት ሓደገኛ እያ። ኣይተመክሕን እያ። ኣይፍለጠካን እዩ እኮ ክኣትወካ ከሎ። እንተዘይተጠንቂቕካ፣ ንእሽተይ እኮ እያ ቁንጣሮ ከምዚኣ ጌርካሲ 10 ዝገበርካ መስለካ። ንእሽተይ ኣብ ማሕበር ኣምላኽ ከምዚኣ ጌርካ ድፍእ ኣቢልካሲ ከረን ደጋዓዝካ ኮይኑ ይስምዓካ ይኽእል እዩ። ናይ ልበይ ዝብለኩም ኣሕዋተይ፣ ካብ ውሽጢ እየ ዝዛረበኩም ዘለኹ። ነዛ ናይ መጀመርያ ቤተ ክርስቲያን ኣሽሓት ብሓንቲ ስብከት 3000፣ 5000 ተድሕን ነበረት ማሕበር። ነዚኣ ከማን ንሒደት ደቃይቕ ከማን ትኾን ግትር ኢሉ ሓንሳብ ደው ኣቢልዋ። ኣተሓሕዛኣ ስለ ዝፈለጡ ግን፣ ኖ፣ ኖ፣ ኣንነትን መንፈስ ኣምላኽን ብሓንሳብ ኣይከዱን እዮም ኢሎም ኣዕንው ምስ ኣበልዎ ግና ሃዋርያት ቀልጢፉ እቲ ዕቤት ቀጺሉ። ኣየተሓሳስበኩምን ኣሕዋተይ? ሓደ ግዜ ሲ እዚኣ እንድሕር ኮይና ኣብ ዘመን እዚ እውን ክንፍተን ንኽእል ኢና ማለት እዩ ኣሕዋተይ። መቸም ኣይትሰልችኩም። ሓንቲ ብዙሕ ግዜ ገሊኹም ክሰምዓ ክዛረባ ሰሚዕኩም ትኾኑ ሓንቲ ዛንታ። ዛንታ ይኹን ናይ ብሓቂ እዩ። ጌጋ ክልኣለይ ሻምናይ ክፍሊ ድየ ሻብዓይ ክፍሊ ወይ ታሽዓይ ክፍሊ ነይረ ክኸውን ይኽእል። ብርሃን ዝበሃል መጽሔት ነይሩ ብኢትዮጵያ ዝሕተም መጻኒ መንፈሳዊ መጽሔት እዩ። ሓደ ዛንታ ሓደ ምስክርነት ሰሚዐ ሓደ መዓልቲ። ኤቭሪ ታይም እዛ ርእሲ እዚኣ ክሓስብ ከለኹ ንነብሰይ ከም ኣገልጋሊ እታ ዛንታ እቲኣ ተፍርሓኒ። ጽን ኢልኩም ክትሰምዑኒ ደስ ዝብለኒ። ሓደ መዓልቲ ኢሉ ሓደ ኣገልጋሊ በቃ እግዚኣብሔር ብዙሕ ብኢዱ ብዙሕ ሰናይ ነገር ዝገብር ነበረ እዩ። በቃ ኣጋንንቲ እዮም ዝርዕዱ፣ ዘረብኡ ክጅምሩ ወይ ክጽልዩ እንከሎ ብዙሓት እዮም ዝፈወሱ። ሳደንሊ ሓደ መዓልቲ እዚ ኩሉ ነገር ርሒቑኒ ኢሉ ብሽም የሱስ ተበለ። ክሊ ተበለሲ ፍጹም ሰማይ ሓጺን ኮይንዎ። Anything he tries ዝፈተኖ ዘበሎ ኩሉ ኢሉ ተዓጺኒ ኢሉ። ሓር ከይደ ኢሉ 6 ወርሒ ኮይኑ እመጽእ ሰብ ኩሉ ሰብ ከስተውዕለሉ ጀሚሩ። እንታይ ኮይኑ ተቐይሩና? እጽሊ እጽሊ ኢሉ ሽዑ ባዕሉ ዝመስከሮ ዝጸሓፎ እዩ። ሓር ኢለ ሓደ መዓልቲ መሪሩኒ በቃ ነዊሕ መዓልታት ምስ ጸለኹ ግን ኮፍ ኢለ እናጸለኹ ከለኹ ኢሉ መንፈስ ቅዱስ ከምዚ ኢሉኒ ኢሉ። ዝከረካ ዶ እዛ መዓልቲ እዚኣ ኣብ ከምዚ ኮንፈረንስ ነይሩ ከምዚ ኣገልጊልካ ኣዝዮም ኣሽሓት ሰባት ብሽመይ ኣሚኖም ድሒኖም ክንዲ ሰባት መንፈስ ቅዱስ ተመሊኦም ክንድዚ ሽዑ ውህበቶም ተገሊጹ ከምዚ ክኾነ ከሎ you remember ኢሉ። እወ ዝከረኒ። ሓር ከምዚ ገይሮም ሽዑ ብፍላይ ከምዚ ዝተገብረ ሽዑ መዓልቲ ከመይ ኣብ ኢድካ ብዙሕ ነገር ከም ዝሰለጠ ርኢኻ ዶ ኢሉ። እወ ርኤ ኢሉ። ሽዑ ክትምለስ ከለኻ ንገዛኻ ካብቲ መንገዲ ትሓስቦ ነበርካ። ኣብ ገጠር እዩ ዝቕመጥ ነይሩ ብማእከል ሕርሻ ከይድ ከሎ ኣብኣ ክትከይድ ከለኻ መንገዲ ኸ ትሓስቦ ነበርካ ዝከረካ ዶ ኢሉ። እወ ዝከረኒ የመስግን ነይረ ሕጎስ ነይረ በቃ ደስ ኢሉኒ በቲ ዝተገብረ ትእምርትን ተኣምራትን ኢሉ። ድሕሪኡ ኸ ኢልዎ። ሽዑ ኢሉ ባዕሉ ክጽሕፍ ከሎ ቅዝዝ ኢለ ኢሉ። ትዝ ኢላታ ሓንቲ ነገር። እንታይ ኢሉ መስለኩም? ሰይጣን ንፋሕ ኣቢ መጀመርያ ከም ምስጋና ኮይኑ እንዲ መጺኡ፣ ዋ፣ ኣምላኽ ዝገብረልካ ዘሎ እኮ ረኣዮ ገለ ክብሎ ጀሚሩስ ምስ ኣልግብ ኣቢሉስ፣ ዋ፣ ዝሓደካሎም ዘይብልካ እዞም ኣጋንንቲ ሎሚ ቀርዲጥካዮም እኒኻ። ሰብ ኩሉ ክርኢ ከሄዶ ሆ እኮ ኢሉ ብኣኻሲ ሕጉስ እኮ ኢሉ። ንዓኻ ስለ ዝረኸበሲ በቃ ዋይ ስኻሲ ክብሎ ምስ ጀመረስ ከይተፈለጦስ ኣሜን ኢሉ ተቐቢልዋ እታ ዘረባ። ኣሃ ኢልዎ ሽዑ እግዚኣብሔር። እንድሕር ብመንነትካን ብቕልጽምካን ብሽምካን ብዝናኻን እንድሕር ኮንካ እዞም ኩሎም ኣጋንንቲ ዝወፁ እሞ እምበኣር ተፈላሊና ኣለና ንሕጂ። ሽዑ መንፈሱ ኣልሒቑሉ እግዚኣብሔር ነጊርዎ። ሽዑ መንፈሰይ ኣልሒቓካ። እንድሕር ብቕልጽምካ ትገብሮ ኮንካ ብተመክሮኻ ሰይጣን ከምኡ ምስ በለካ እወ ምስ በልካዮ ተኣሚንካ ኢኻ ማለት እዩ። እወ ብቕልጽምካን ብተመክሮኻን ትገብሮ ዘለኻ መሲልካ ሽዑ መንፈሰይ ኣልጊሰ ኢኻ ኢልዎ። ሕጂ ግን ስለ ዝተነሳሕካ ማይ ገዲፈ ደም ነቢዐ ኢሉ ሽዑ ሕፍር ኢሉ ቃል ብቓላ ተዘኪራቶ ኣብ መንገዲ እንዳኸደ ክሓስባ ከሎ ሽዑ ምስ ተነሳሕኩ ኢሉ ካብቲ ዝነበረኒ ኣዝዩ ብዙሕ ኮይኑ ዕጽፊ ብዕጽፊ እቲ ጸጋ ተመሊስለይ ኢሉ። ኣይሐጉሰኩምን ኣሕዋተይ? ኣብዚ ዘመን እዚ እንከለይሲ ኣንነት ንእግዚኣብሔር ይፍንፍና እዩ ማለት እዩ። ኣኬ ዶ? ነታ መጀመርያ ቤተ ክርስቲያን መንሽሮ ኣሳ ነይራ። ስደት ደይርዓዳ ቤተ ክርስቲያን፣ ብዙሓት ኣብ ቅድሚኣ ክእሰሩ ከለዉ ደይርዓደት ቤተ ክርስቲያን፣ ሎሚ ከገልግሉ ጸኒሖም ጽባሕ ተኣሲሮም ሕርድ ኣቢሎም ቁርጽ ኣቢሎም ብሰይፊ ከውድቕዎም ከለዉ መንጎሎም ደይርዓደት ቤተ ክርስቲያን፣ ዕቤታ ዘየቋረጸ ቤተ ክርስቲያን፣ ዋላ ንሓንቲ መዓልቲ ትኾን፣ 5 መዓልቲ ትኾን፣ 10 ደቂቕ ትኾን ግና ኣንነት ቅልቅል ምስ በለ ግን ደው ኣቢልዋ። ሕንፍሽፍሽ ኣእትዩላ ነታ ማሕበር። ኣንነት ከመይ ሕሱም እዩ ማለት እዩ። ሓደ ነገር ክዛረበኩም ኣብኡ ወዲና። ሓደ ግዜ ዳዊት ሓደ ነገር ገይሩ። ኩሉ ነገር እግዚኣብሔር የስልጠሉ ከም ዘሎ ምስ ረኣየ ሕጉስ ኢሉሲ ንነብሱ ኦፍ ኮርስ ከም ንጉስ ገዛ ሰሪሑ። ሓሲቡሲ ኣነ ኣብ ጽቡቕ ገዛ እቕመጥ ኣለኹ። ከመይ ገይሩ እግዚኣብሔር ኣብ ገዛ ኣቢናዳብ ዝበሃል ሰብኣይ ኣብኡ ዝቕመጥ ነይሩ ታቦት እግዚኣብሔር ንልዕሊ 20 ገለ መላል ዓመት። ሓሲቡ እግዚኣብሔር ኣምላኽናሲ ካብዚ ንላዕሊ ይግብኦ ኢሉ ጽቡቕ ቴንዳ ገይሩ ውቁብ መቕደስ ሰሪሕሉ ነቲ ታቦት ኣምጽእዎ ኢሉ ከምጽኦ ከዱ ከለዉ ሓደ መዓልቲ ሓደ ነገር የጋጥም። እቲ ዛንታ ንፈልጦ ኢና። እቶም ኣብዑር ፋኒኖም ተሸኪሞሞ ነበሩ ነቲ ታቦትሲ ክወድቁ ምስ በሉ ዑዛ ክድግፍ ኢሉ ሕዝ ምስ ኣበለ እግዚኣብሔር ተናዲዱ ቀዚፍዎ ይብለና። ድሓር እንታይ እያ ትብል እታ ቃል መስለኩም? ሓዙለይ እታ ቃል። እግዚኣብሔር ድማ ንዑዛ እንታይ ገበሮ እያ ትብል እታ ቃል? መን ኣሎ ዝዝክራ እታ ቃል? ዓው ኢልኩም? ሰበሮ እያ ትብል ሓቂ። ከባድ እያ ኣብ ቋንቋና ሓቂ። ቀተሎ ግለ ጥራሕ እኮ እዩ። ቀዘፎ ኢሉስ ጽሕር ኢሉ እንደገና እግዚኣብሔር ንዑዛ ሰበሮ ኢሉ። ድሓር ድሕር ካብኣ ሽዑ ፈሪሑ ጳውሎስ ከምጽኦ ሓሲቡ ነበረ። ኖ፣ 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 ይጽናሕ ኢሉ እንዳ መን ከይዱ መስለኩም? እንዳ ካልእ ገዛ ዖቤድ ኤዶም ዝበሃል ሰብኣይ ናብኡ ክቕመጥ ጀሚሩ እቲ ታቦት። ርዒዱ ዳዊት። ታቦት እግዚኣብሔር ምልክት ህላውነት እግዚኣብሔር ምስኦም እዩ ነይሩ። እቲ ዕንጨይትን እቲ ገለን ኣይኮነን ዘፍርሖ ዘሎ። ብኣምላኽ ፈሪሑ ርዒዱ፣ ፕሊስ ኣነ ጥቓይ ክኾን ኣይደልን እየ፣ ኣጉህየዮ ኣለኹ ንእግዚኣብሔር ኢሉ። ደሓር ከምጽኦ ምስ ወሰነ እንደገና ናብቲ ቴንዳ ሰሪሕሉ ጽቡቕ ዝኾነ ውቁብ ፐርማነንት ዝኾነ ህንጻ ዘይኮነ መቕደስ ኢሉ ቴንዳ ገለመለ ገይሩ ምስ ሰርሓሉ ናብኡ ከምጽዎ ከለዎ ነቲ ታቦት ግን ትዝ ኢሉ ሓደ ነገር፣ እቲ ቅድሚ ሕጂ ዝመጸ ከምኡ ከይድገም ኢሉ እንታይ ኢሉ ጽሒፉ መስለኩም? ኣብ ካልኣይ ዜና ምዕራፍ 15 ካብ 11፣ ዳዊት ድማ ንጻዶቅን ንኣብያታርን፣ ካህናት እዮም እዚኦም፣ እቶም ካህናት፣ ነቶም ሌዋውያን ንኤሪኤልን ዓሳያን ዮኤልን ሸማዕያን ኤሊኤልን ኣሚናዳብን ናብኡ ጸውዖም። ካህናት እዮም ነይሮም። ኣነ ኣሕዋተይ ኣበይ ይምጽእዋ ኣይትሕተቱኒ። ናይ ዳዊት እያ ግን ኣተሓሒዝዎ እንታይ ኢሉ መስለኩም? ነቶም ካህናት ጸዊዑ ከይተበገሱ ከለዉ ነቲ ታቦት ከምጽዎ እንታይ ኢልዎ መስለኩም? ንኣታቶም ድማ በሎም፣ ንስኻትኩም ኣራእስ መማይ ቤት ኣቦታት ሌዋውያን ኢኹም። በቲ ቀዳማይ ግዜ ንስኻትኩም ስለ ዘይጸወርኩምዎ፣ ከምቲ ስርዓት ጌርና ኸኣ ስለ ዘይደለናዮ፣ እግዚኣብሔር ኣምላኽና ሓደ እንታይ ገበረ ኣባና? ሓደ ምስባር ኣባና ገበረ። ኣብቲ ካልኣይ ሳሙኤል ምዕራፍ 6 ይመስለኒ፣ ናይ ዑዛ ክተንብብ ከለኻ፣ እግዚኣብሔር ንመን ሰበሮ እያ ትብል እታ ጥቕሲ? ንዑዛ። ንኽንደይ ሰብ? ንሓደ። ኣብዛ ዛንታ ክንሪኣ ከለና ዳዊት ሪኮል ክገብሮ ከሎ፣ ክዝክሮ ከሎ ግን እግዚኣብሔር ኣባና ምስባር ገበረ ኢሉ፣ ሴሩና ኢሉ። ምስባር ኣብቲ መበቆል ቋንቋ እንድሕር ሪኢኻ ኣብ ዕብራይስጢ እንታይ ማለት መስለኩም? ምቕንጣብ፣ ምፍራስ፣ ምዝራው፣ ምብታን፣ ንሓደ ነገር ምቕል ኣቢልካ ካብ ሓደ ነገር ምፍላይ ማለት እያ። ዳዊት ሕጂ ምስባር እዚ ዘፍርሖ ዘሎ እንታይ መስለኩም? ቀረባ ታቦት እግዚኣብሔር፣ ቀረባ እቲ ህላውነት ኣምላኽና፣ ኣምላኽ ምሳና ከም ዘለና ዘዘክረና ታቦት ጥቕኡ ክንከውን ደሊናሲ ስብር ኣቢሉና፣ እግዚኣብሔር ግና ርሒቑ ካባና ኣብ ገዛ እንዳ ሰብ ክቕመጥ ወሲኑ። ሕጂ ኸኣ ኢልዎም፣ ንስኻትኩም ብኩራት ናትኩም እዩ፣ ሽዑ ምስባር ኣምጽኡ። እንታይ እዮም ገይሮም? ክስከምዎ ድዩ ነይርዎም ባዕሎም? ኣብ ምንታይ እዮም ተጋግዮም ኣይፈልጥን። ብቋንቋ ዳዊት ግን፣ ብናቱ ርድኢት ግና፣ ናተይ ኣይኮነት እንታ ጥቕሲ፣ ንስኻትኩም ስለ ዘይጸወርኩምዎ ሽዑ፣ ጽቡቕ ጌርኩም ስለ ዘይሓዝኩምዎ፣ ርእስኹም ስለ ዝፈተኹም፣ ኣብቲ ክትርከብሉ ዝግብኣኩም ስለ ዘይተረኸብኩም፣ ሽዑ እግዚኣብሔር ኣባና እንታይ ገበረ? ዓቢ ምስባር ገበረ፣ ሴሩናይ። ሕጂ ግን ኣቱም ሰባት ኢሉ፣ ካልኣይ ግዜ ምስባር ነብስና ክትጻወር ኣይትኽእልን እያ እሞ፣ ብዘይ ኣምላኽ፣ ብዘይ ህላውነት እግዚኣብሔር ምንባር ኣይትኽእልን እያ እሞ፣ ፕሊስ ሓደራ ኢሉ ኣጠንቂቕዎም። ፈሪሖም ኩሎም። እንታይ ይብለና ቃል ኣምላኽ? ስለዚ ነቲ ታቦት እግዚኣብሔር ኣምላኽ እስራኤል ናብታ ንዕኡ ኢለ ዘሰናደኹሉ ቦታ ከተደይብዎ ንስኻትኩምን ኣሕዋትኩምን ተቐደሱ። ሽዑ እቶም ካህናትን ሌዋውያንን ነቲ ታቦት እግዚኣብሔር ኣምላኽ እስራኤል ምእንቲ ከደይብዎ ተቐደሱ። ኣፍሪሕዎም። ካልኣይ ምስባር ክንጻወር ኣይንኽእልን ኢና ከም ህዝቢ። ምስባር ፊዚካል ኣዕጽሞም ገለ መለ ዘይኮነ፣ ምፍላይ ካብ ህላውነት እግዚኣብሔር ኣይንጻወርን ኢና እሞ ተጠንቀቑ ኢልዎም። ኬድኩም ነቲ ታቦት ከይተጸወርኩምዎ ከለኹም ስራሕኩም ፍለጡ ኢልዎም። እንታይ ኮይኖም ኮኑ እዞም ሰባት እዚኣቶም ኣብታ ቦትኦም ዘይተረኽቡ? ስለምንታይ እዮም ብኩራት ተረኺብዎም ሽዑ? ናይ ዳዊት ቋንቋ እያ እዚኣ። ሽዑ ንስኻትኩም ስለ ዘይጸርኩምዎ እግዚኣብሔር ኣባና ዓቢ ምስባር ገበረ። ንሕናን ህላውነት እግዚኣብሔር ተፈላሊና። ብማዕዶ ጥራሕ ነንባህቕ ነርና። ኣብ መንጎና ክኸውን እናደለናዮ ታቦት እግዚኣብሔር፣ ህላውነት እግዚኣብሔር ርሒቑና ነይሩ። ሕጂ ካልኣይ ግዜ ምስባር ኣይትጻወርን እያ ነብስና። ስለዚ ፕሊዝ ሓደራ እግዚኣብሔር ከይሰብረና ዝገብሮ ነገር ኩሉ ግበሩ ኢልዎም። እታ ቃል ግን እንታይ ብፍላይ እንታይ ትብል ተሐጉሰካ? ንኣምላኽና ስለ እንታይ ዘይገበርናዮ፣ ከምቲ ስርዓቱ ጌርና፣ ከምቲ ዝደልዮ ጌርና ስለ ዘይደለናዮ እዩ ሰይሩና። ሓቢእናሉ ንእግዚኣብሔር ገለ ነገር ማለት እዩ። ርሕቕ ኢልናሉ፣ ርእስና ፈቲና፣ ውፊ ኣይበልናሉን። ከም ብኩራት ተረኪቡኩም እዩ ዝብሎም ዘሎ። ክትጸርዎ ዝግባእኩም ኣይጸርኩሞን፣ ፋኒኖም ተባባዑር ተሰይሩ፣ ከቢድ ምስባር፣ ከቢድ ምፍላይ ካብ ህላውነት እግዚኣብሔር ኣጋጢሙና። ሕጂ ድማ ብኩራት ከይርከብኩም። ኣበይ ነርኩም ተተባሃሉ፣ ርእሶም ፈትዮም ክኾኑ ኣለዎም። ፀሓይ በርቲዕዎም ምሽካም እቶም ነቶም ኣባዑር ምእላይ ደይኮኑ ሰባት። ዑዛ ብምንታይ ተቐዚፉ ኢልኩም ሲ ሕስብ ክተብሎ ከለኻ፣ ዳሕና እዋ ኣይነእቶ። ከም ሰብ ትስማዓካ እያ። ክሕግዝ ኢሉ እዩ፣ ሓቀይ ዶ? ታቦት እግዚኣብሔር ካብ ኣብ ባይታ ዝወድቕ ሲ ኢሉ እዩ። ኣምላኽ ግን ብሓደ ነገር ተረዲእዋ፣ ቀዚፍዎ፣ ሰይርዎ፣ ከርእዮም ስለ ዝደለየ። ኣቴ ንኣምላኽ ክትፍዮ ዝግባእካ ንርእስኻ ፊዚካል ገለ ኣይኮና ንዛረብ ዘለና። ሓቲ ኣብ ውሽጢ መሽጎረጎር ልብኻ ሲ ኣንነት እንድሕር ሒዝካ፣ ንኣምላኽ ፎጋ ዘውፅእ ነገር እንድሕር ሒዝካ ከዓ፣ ከምኣ እያ ማለት እዩ። ቤናቱ ኣንነት ኣይፍለጥን እየ። ንማሕበር ኣምላኽ ግና እንታይ እያ? ዕንቅጽ እያ ተብላ፣ ከይትበዝሕ፣ ከይትስጉም። ኧረ ሓደ ሓደ ግዜ ሕንፍሽፍሽን ባእስን ትመጽእ ኣሕዋተይ፣ ካልእ እኮ የለን፣ ናይ ካልእ እኮ ኣይኮነን። መን ዓቢ? ኖ፣ መን ክረኣይ? ኖ፣ ኖ፣ መን ከንጸባረቕ? ኣነ እብራውያን፣ እጽራውያን፣ the same spirit እያ። The same ከምታ ንስምዖን ዝገበራ ማለት እኮ። ኢደይ ኢድኩም። ናቲ ኢድ ክትሰርሕ ኣላ፣ ናቲ ኢደይ ከዓ ትሰርሕ። ኧረ ሕሉፍ ሓሊፉ ሲ እንታይ ሃቡኒ እያ ትብል እታ ቃል? እዚ እንታይ ሃቡኒ ኢልዎ። ንሃዋርያት ሰብ ድዩ ሂብዎም እቲ ስልጣን? ኣይኮነን። ኣብቲ መበቆል ትርጉም ክትሪኣ ከለኻ ሓይሊ እውን ትትርጎም እያ። ከቢድ ሓይሊ ሲ፣ እዚ ሓይሊ ዝሃቡኒ እዩ ዝብሎም ዘሎ ሕጂ። ናይ ፖዚሽን ናይ ገለ ኣይኮነን ዝዛረብ ዘሎ። እዚ ንስኻትኩም ነጋንንቲ ሲ ብስልጣን ውፃእ ኢልኩሞ ዝወፅእ፣ ርሓቕ ኢልኩሞ ዝርሕቕ ሲ፣ እታ ሓይሊ እቲኣ ሃቡኒ እያ። ሰብ ኣይኮነን ሂብዎም። መቓቒሎም ነቲ ስልጣን፣ ነቲ ሓይሊ ኢዶም ዘሎ ክመቓቐሉ ከሽርፍዎ ኣይክእሉን እዮም። እዚኣ ገዛ ኣሕሪቓቶም። ሰብ ከም ዝሃበናስ ከምዚ ትብለና ኢሎም። ኣንነቱ ምስ ረኣዩ፣ ኢደይ ኣነ ዝገብሮ፣ ካልእ ኣይግድሰንን እዩ። ኣነ ኸኣ ጊደይ፣ ኣነ ኸኣ ቦታይ፣ ኣነ ኸኣ ኢደይ ከምዚ ክትገብር ምስ በለ፣ ኣሕርቕ ኣቢላቶም። ንዳዊት ድማ exactly the same thing። ርእስኹም ስለ ዝፈተኹም ዓቢ ምስባር እግዚኣብሔር ገይሩ። ህላውነት እግዚኣብሔር ርሒቑና። ታቦት እግዚኣብሔር ርሒቑና። ሕጂ ኸኣ ኣይንጻወር ኢና፣ ብዘይ ህላውነት እግዚኣብሔር ክንነብር ኣይንኽእልን ኢና እሞ፣ እንታይ ግበሩ? ተጠንቀቑ ፕሊስ። ከይሰበረና ከሎ ከስብረና ዝኽእል ነገር እንታይ ግበሩ? ርሓቑ። እሳ ኸኣ እንታይ እያ? ኣብቲ ክትኮንዎ ዝግብኣኩም ተረኸቡ። ወይ እታ ቋንቋ። ምኽንያቱ በኩራት ነይሩ፣ ክትጸርዎ ዝግብኣኩም ስለ ዘይጸርኩም እዚኣ ኮይና፣ ሕጂ ግና ክትጸርዎ ዝግብኣኩም እንተኾይኑ ግበሩ እሞ ኣምላኽ እንታይ ክገብረና እዩ? ካብ ምስባር ከድሕነና ኢሉ። በዛ ናይ መወዳእታ ጥቕሲ ኣሕዋተይ ክውዳእ። ሕስብ ተብሎ ከለኻ፣ ከም ማሕበር ራእይና ንደገ ዝጠመተ ክብል ከለኻ፣ ሱቕ ኢልካ ኣብ ሳሎን ኮፍ ኢልካ፣ ወይ እንዳጠዓመካ ትገብሮ ነገር ኣይኮነን ማለት እዩ። ናትና ሓሳብ እውን ኣይኮነን፣ ናይ ሰብ ሓሳብ እውን ኣይኮነን። ሉቃስ 24:47 ጎይታ ብግልጺ ነጊሩና። ንስኻትኩም እንታይ ትብል እታ ቃል? ምስክር ኢኹም። ኤቭሪ ክርስቲያን ኣብዚ ዓለም እዚኣ ክነብር ከሎ ኸኣ ናይ የሱስ ክርስቶስ ምስክር እዩ። ናይ የሱስ ክርስቶስ ምስክር ጌርኩም ጥራሕ ዘይኮነ እንታይ ትብል እታ ቃል? እንታይ ግበርዎም እያ ትብል? ደቀ መዛሙርቲ ግበርዎም ኢሉ። ብዙሕ ከኣ እንታይ ክትገብርዎም ጎይታ? ክትፈርዩ ኢኹም። ስለዚ ሕጊ ናይ የሱስ እዩ ማለት እዩ። ናይ ሰብ ፈቲኻ ትገብሮ፣ ፈቲኻ ትጸልኦ ኣይኮነን ማለት እዩ። ሕጊ ኣሕዋተይ፣ ምብዛሕ ሕጊ እዩ። ምዕባይ ሕጊ እዩ። ጎይታ ንጳውሎስ እንታይ ኢሉ ሓደ መዓልቲ ኣብ ቆሮንጦስ ከይዱ ስብኽ ኣቢሉ ክወፅእ ከሎ ሲ፣ ኖ፣ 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 እንታይ ኢልዎ? ዝድሕና ነፍሳት ኣለዋን እሞ ተዛረብ ደኣ እምበር እንታይ ትግበር? ስቕ ኣይትበል። ኣምላኽ ዝፈልጦም ሰባት ምምጻእ እዩ እኮ ምስክርነት። ሓደ ሓደ ግዜ ኣምላኽ ከምዚ ኣቐዲሙ ዝፈለጦም ኣሎ እሞ ንዓቶም ጥራሕ ምድሓን ገለ ዝብል ስኢልካ እዚ ጓሓፍ ዝኾነ ዘረባ ግደፎ። ኩሉ ሰብ ክድሕን እያ ትብል እታ ቃል። ሓቂ ዶ? እዚኣ ትኣምኑላ ዲኹም? ኩሎም ስሙ ዝኣመኑ ዘበሉ ኩሎም ድማ እንታይ እያ ትብል እታ ቃል? ድሒኖም። ይሓሪ ዶ ኣምላኽ? ይሓሪ እወ። ናትና ቃል ኣይኮነ፣ ሮሜ ምዕራፍ 8 ተዛሪቡ ኣሎ። እዚኣ ግን ኣብ ካልእ ኣርእስቲ ከይንኸይድ ኣሕዋተይ፣ ጽቡቅ ገይሮም ኣሕዋትና ሮሜ ስለ ዝምሃሩና። ኣብ ከምዚ ግን ኣሕዋተይ ይነግረና እዩ እግዚኣብሔር። ኣብ ገሊኡ ከተማታት ሲ እግዚኣብሔር ዝሓረዮም ሰባት ኣሎ ማለት እዩ። ዝደልዮም ሰባት ኣሎ። ብፍሉይ ነገር ዘይኮነ ሲ ካብ ሞት ካብ ገሃነም ከውፅኦም ዝደሊ ሰባት ኣለዎ ማለት እዮም። ስለዚ ዕቤት ቤተ ክርስቲያን ሲ ንዝና ኢልካ ትገብሮ ማለት ኣይኮነ። ኧረ ደባእሱን ኣይኮነ። ንስኻ ከምዚ ክትገብር? ኖ፣ ኖ፣ ኣነ ኸ? ዋ፣ ኣነ ተዘይገይረ እያ በል፣ ሞት የብል። ስረ እምበር የብለይን፣ ሰብኣይ እምበር። ኣብ ዘመን እዚ ዝተፈላለዩ ቦታታት ሃገራት ንሪኦ ማለት እዩ። ነቨር። ምዕባይ ማሕበር ኣምላኽ ብኸምኡ ኣይመጽን እዩ። ርእስኻ ንጎይታ ብምግዛእ እዩ። ኣንነትን ኢድ ኣምላኽን ብሓንሳብ ኣይከዳን እየን። እዚኣ ተሰሚዕና ዶ? ስለዚ ብፍላይ ደስ ዝብለካ ጥቕሲ ሲ ኣብ ቀዳማይ ነገስት ምዕራፍ 8 ሰሎሞን ነቲ ቤት መቕደስ ሰሪሑ ምስ ወድአ፣ እዚኣ ጠንቂቕኩም ምሳይ ኮንኩም ኣንብቡ ኣሕዋተይ። ቃላት ምቑማል ጽቡቕ እዩ። መጽሓፍ ቅዱስ ተንብብ ከለኻ ሸለል ክትብሎ ዘይግባእካ ቃላት ኣሎ ናብኡ። ሰሎሞን መቕደስ ሰሪሑ ልክዕ ከምዛ ኣቦኡ ዝገበራ ቀዲሙ፣ ሰሎሞን ግና ናብ ህንጻ ሰሪሑ፣ ጽቡቕ ህንጻ ውቁብ ሰሪሑ፣ ንታቦት እግዚኣብሔር ከእትዎ ከለዉ እንታይ ኣጋጢሙ መስለኩም? እቶም ካህናት ድማ ነቲ ታቦት ኪዳን እግዚኣብሔር፣ ሓዙለይ እዚኣ ቃል እንታይ ትብል? ናብቲ ስፍራኡ፣ ናብታ ቤት ራእይ፣ ናብቲ ቅድስተ ቅዱሳን፣ ናብ ትሕቲ ኣኽናፍ ኪሩቤል ኣእተውዎ። እቶም ኪሩቤል ኣኽናፎም ኣብ ልዕሊ ሰፈር እቲ ታቦት ዘርጊሖም ነበሩ እሞ፣ ነቲ ታቦትን ነቲ መሰላታቱን ነቶም ኪሩቤል ከደንዎ። ጫፍ እቲ መሰላታት ከኣ ኣብ ቅድሚ ቤት ራእይ ኣብ መቕደስ ኮንካ ክሳዕ ዝረኣይ እቲ መሰላታት ነዋሕቲ ነበረ። ግን ኢሉ ድሓር ትሕት ኢሉ ኣብቲ ታቦት፣ ሓዙለይ እዚኣ፣ ብጀካ እተን ሙሴ ኣብ ሆሬብ ናብኡ ዘእተወን ክልተ ጽላት እምኒ ካልእ ኣይነበረን። ወላ ሓንቲ ኣይነበረን። እዚኣ ትርጉም ኣላታ። እቲ ታቦት እንታይ ዝርእየልና? ህላውነት እግዚኣብሔር እዩ ምሽ ዘመልክት? ህላውነት እግዚኣብሔር እንድሕር ዘመልክት ኮይኑ፣ ኣብ ታቦታሲ ብጀካ እተን ታቦት ካልኦት ኣይነበረን ክብል፣ ብጀካ እተን ጽላት ካልእ ኣይነበረን ክብል ከሎ እንታይ ዝብል ዘሎ መስለኩም? እግዚኣብሔርሲ መደረብታ ኣይደልን እዩ። ካበይ ኣምጺኻዮ ተልኩምኒ፣ ትሕት ኢሉ ዘሎ ጥቕሲ ረኣይዋ። ኮነ ድማ ኢሉ፣ እቶም ካህናት ካብ መቕደስ ምስ ወጹ፣ ነቲ ቤት እግዚኣብሔር ደበና መልኦ። ነቲ ቤት እግዚኣብሔር ክብሪ እግዚኣብሔር መሊእዎ ነበረ እሞ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን። መዓስ እዩ ክብሪ እግዚኣብሔር መጺኡ? እቶም ካህናት ኣብቲ መቕደስ ከለዉ? ኖ፣ ኖ። እንታይ ትብል ዘላ እታ ቃል? እቶም ካህናት ካብቲ መቕደስ እንታይ ምስ ገበሩ? ምስ ወጹ ክብሪ እግዚኣብሔር መሊእዎ። ኣብቲ ታቦት ድማ ብጀካ እተን ሙሴ ካብ ከረን ተቐበለን፣ ካብ ሆሬብ ተቐበለን ጽላት እንታይ ነበረን? ካልእ መደረብታ ኣይነበሮን እግዚኣብሔር። እግዚኣብሔር ይጽበዮም ነይሩ። ክብሪ እግዚኣብሔር እሶም ኣይኮነን ዝጽበዩ ነይሮም። ኣምላኽ ክኸብር ንጽበየካ ኣለና ኢሎም ተቐሪቦም እዮም። እሶም በቃ ኣልባሳቶም ገይሮም ተቐሪቦም እዮም። እግዚኣብሔር እሶም ንኣምላኽ ጽበይዎ። ድሓር ገለ ድሓር ለባም ዶ ተረኺብዎም ኾን? ኣቱም ሰባት እግዚኣብሔር መደረብታ ኣይደልን እዩ እሞ፣ ንሕና ኣይኮናን ክብሪ ኣምላኽ ክግለጽ ንጽበ ዘለና። እንታይ ደኣ ምስ ወጻናሉ እግዚኣብሔር ዝግለጽ ኢሎም ኣንነቶም ማለት እዩ። ብኻልእ ኣዘራርባ ውጽእ ምስ በሉ፣ እቶም ካህናት ምስ ወጹ ድማ ክብሪ ኣምላኽ እንታይ ኢሉ? ብደበና መልክዕ ኮይኑ ተገሊጹ። ስብሓት ንኣምላኽ ይኹን። እንታይ ኢሉ ዘሎ? ሰሎሞን ክምስክር ከሎ ሽዑ እንታይ ኢሉ? ሰሎሞን ከኣ እግዚኣብሔር ኣብ ጣቓ ከም ዝነብር ኢሉ ኣሎ። ኣብ ምዕራፍ 18 መዝሙር፣ ኣብ ምዕራፍ 20 ዘጸኣት ክትርእይዎ ትኽእሉ ኢኹም። ጣቓ ደበና እንታይ ዘመልክት ነይሩ ኣብቲ ግዜ እቲ? ህላውነት እግዚኣብሔር። ብዙሕ ግዜ ርኢና ኣለና። ብጣቓ ደበና እግዚኣብሔር ወረደ፣ ንረድኤተይ ድማ ቆመ ኢሉ ዳዊት ከመስግን ከሎ ርኢና ኣለና። ስለዚ ሰሎሞን ጣቓ ደበና ምስ ረኣየ እንታይ ኢሉ? እንታይ ኢሉ ዝመስለኩም? ንስኻ እትቕመጦ ቤት ንዘለኣለም እትነብረሉ ስፍራ ብርግጽ ሰሪሐልካ ኣለኹ ኢሉ። ኩሎም ምስ ወጹ፣ ሰሎሞን ምስ ወጸ፣ ካህናት ምስ ወጹ፣ ወላ ሓደ ብታ መቕደስ ዘይተረፈ ምስ ኮነ፣ እግዚኣብሔር ደበናታቱ ልኢኹ። ኣብ ኩሉ ረኣይዎ ኣሕዋተይ፣ እግዚኣብሔር መደረብታ ኣይደልን እዩ። ኣብ ሓድሽ ኪዳን ኣብታ ማሕበር ምዕባያ ዘቋረጸትላ ሓንቲ እዋን እንተላ፣ እታ ኣንነት ትበሃል መንሽሮ፣ ኢደይ ኢድካ ክበሃል ምስ ጀመረ፣ እብራውያን ጽርኣውያን ክበሃል ምስ ጀመረ፣ ምሕባእ ኣብ ቤትካ ናይ ቤት ኢልካ ኣንነት ምስ ጀመረ፣ እሳ ጥራሕ ደው ኣቢላታ። ኣብ ናይ ሰሎሞን እዋን exactly the same thing፣ ከምኡ ከምዚ ንሪኦ ዝጸናሕና ድማ፣ ካህናት ምውጻእ ተዘኣብዩ፣ እግዚኣብሔር ክበር እባ ኢሎም ጭጭ ተዝብሉ፣ ጥሩምባ ክንሕፉ እንተዝሓድሩ፣ ክብሪ እግዚኣብሔር ኣይምስተገልጸን። ምስ ወጹ ግና እንታይ ኢሉና ቃል ኣምላኽ? ክብሪ እግዚኣብሔር ተገለጸ። ስለዚ ኣሕዋተይ፣ ከመይ ከም ትርዳእኩም ኣይፈልጥን። ንደገ ዝጠመተ ራእይ እዩ እግዚኣብሔር ሂቡና እንድሕር ኢልካ፣ ከም ማሕበር ኩላትና ክትዓቢ፣ ማሕበር ኣምላኽ ክትሰፍሕ፣ ብዙሓት ድማ ክመጹ እንድሕር ኮይኖም፣ ኩሉ ሰብ ካብ ርእሱ ክወጽእ ኣለዎ ማለት እዩ። ትሰማምዑ ዶ በዚኣ? ናተይ ቃል ኣይኮነትን። ኣብታ ናይ ሓዳሽ ቤተ ክርስቲያን ስብኽ ኣቢልካ 3000 ሰባት ብሽም የሱስ ኢልካስ ቆሪ ዝነበረ ትስእ ክብል። ምጽ ኢልካ በዓል ጴጥሮስ ተሐጉሰካ ትሪኣ ከለኻ ምዕራፍ 4 ከኣሲ ርእየ ቢልዎሲ ሰልዲ ለሚንዎምሲ እንታይ ኢሎማ በዓል ጴጥሮስ? ገንዘብ የብልናን፣ ወርቅን ብሩርን የብለይን ኣታ ሓወይ፣ ሓንቲ ግን ኣላትኒ ኢሎ። ካብኣ ትበልጽ። ወላ ወርቂ እንተዝህልወንስ ክንድኡ ዘይርእያ ግን ሓንቲ ነገር ኣላትኒ ኢሎ። ብሽም የሱስ ክርስቶስ ጎይታና እንታይ ይኩን? ተስእ ኢሎ። ሓቂ ሃብቶም ንሱ ነይሩ። እዚ ኩሉ ቀሊል ነይሩ ንዓቶም። ሓንሳእ ዘፍረሰትሎም፣ ፍሬኖ ዘትሓዘቶም፣ ክስጉሙ እንተበሉ፣ ከምዚ ማእሰርቲ ኮይና ሕዝ ዘበለትሎም ግን እንታይ ነይራ? ዋላ ተደጋገመ ግዜ ትምጻእ እምበር፣ እታ መንሽሮ ግን ሓንቲ እያ ነይራ። ንሳ እንታይ እያ ነይራ? ኣንነት እያ ነይራ። ተሰማሚዕኩም ዶ? እዞም ክብለን ዝጸናሕኩም ተረዲኣትኩም ዶ? ናተይ ቃል ኣይኮነን። ዝሓተ ኣብ ዘመን እዚ እውን እግዚኣብሔር ከምዚ ክስበኽ፣ ኣምላኽ ብቕልጽሙ ክመላለስ፣ እዚ ኩሉ ዝረኣናዮ፣ ማርቆስ ምዕራፍ 16 ብግልጺ ነጊሩና። ንሱ ይገብር፣ ብትእምርትን ተኣምራትን ድማ ነቲ ቃል ድማ የጽንዖ ነበረ። እዚ ኩሉ መሰልና እዩ፣ ኣሕዋተይ። ሰማያዊ መሰልና እዩ። ብደም የሱስ ክርስቶስ ዝረኸብናዮ መሰልና እዩ፣ ከም ናይ ዘመን እዚ ኣመንቲ። መሰልካ ክሌም ክትገብር ግን ንስኻ ክትወጽእ ኣለካ ማለት እያ። ኦኬ ዶ? ውጻእ እሞ ሽዑ ክኣቱ እዩ፣ እቲ ዝኣቱ ዘሎ። ሓደ ሓደ ግዜ ክብሪ ጎይታ ንጽበየካ ኣለና ምባልሲ ከምዛ ናይዞም ካህናት ከይትኸውን ዶ ጸሎት ተፍርሓኩም? እቶም ካህናት ተጸብዮም እኮ እዮም። ጎይታ ክበር እባ፣ ንዓባ፣ ጥሩምባ ተነፍሑ፣ ገለ ተነፍሑ። ትዝ ኢልዎም ሽዑ። ኣቱም ሰባት ንሕና ከይወጻና ንሱ ኣይኣቱን እዩ። ጥሩምባ ደው ኣብሉ፣ ኣልባሳት ይትረፍ፣ ደገ ምስ ወጻና ንርኣዮ። ውጽእ ምስ በሉ ደበና እግዚኣብሔር መጺኡ። ከካብ ርእስና ምውጻእ ምስ ጀመርና ኩሉ ነገር ይቐንዕ ማለት እዩ። እዛ ጥቕሲ እያ ከም በልኩም ጳውሎስ ንሰብ ቆሮንጦስ፣ ሶሪ፣ ንሰብ ሮሜ ክዛረቦም ከሎ እንታይ ኢሉ መስሎም? ሓደ ሓደ ግዜ ንነብስና ምሕላው ምሽ ተሰማሚዕና፣ ነብስና ክንሓላ ካብ ርእሰይ ጀሚረ ክንሓስባ ክንነግራ፣ ጎይታ ፕሊስ፣ ከም ሃናንያን ሰጲራን ንኣንነተይ ንርእሰይ ዝሓዝክዎ ነገር ከይህልወኒ፣ መቒለ ልበይ መቒለ ሂበካ ከይከውን፣ ዝውጥጠኒ ነገር፣ ገለ ነገር ከይህሉ። እግዚኣብሔር ኣብታ ናይ ጫፍ ሪሶርስካ የብጽሓካ እዩ። ሓደ ሓደ ግዜ ዘለካ ኩሉ ቀልጢፉ ኣልግስ ኣልግስ ምእንቲ ጸሊእካ ኣይኮነን እኮ፣ ምእንቲ ባህግኻ ርእሲ ከተኽብሮ ዘለካ ድልየት ርኢ። ሓደ ሓደ ግዜ ድዕንቅፈካ ነገር የልዕለልካ እኮ ብፍቕሪ። ክፉእ ነገር ድገጥመካ ሓደ ሓደ ግዜ እግዚኣብሔር ጸሊእካ ዘይኮነ ስለ ዘፍቅረካ ሲ ከምቲ ባህግኻ ሙሉእ ብሙሉእ ንዕኡ ክትኮነሉ እንድሕር ደልዩ፣ እሞ ዝወደይ ሕራይ በል ከልግሰልካ እየ እዚ ኣነ ብምልኣት ኣባኻ ክግለጽ ምእንቲ ሲ ድዕንቅፈካ ነገር ኢሉ እሊ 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 የብለልካ እግዚኣብሔር። በብውልቅና ንዛረብ ጸኒሕና ሕጂ ነንርእስና ንገብሮ ዘበለ ብቓል ብግብሪ ይኹን ብሓሳባት ንገብሮ ሲ ከም ናይ ሃናንያ ከም ናይ ሳሙኤል ወይ ከዓ ከም ናይቶም ኣብ ምዕራፍ 6 ዝረኣናዮ ናይ ምጽራኣውያን ከምኡ ምእንቲ ከይከውን ቅድም ንርእስና ንፍትሽ። ጳውሎስ ከኣ ሕልፍ ኢሉ ግልብጥ ኣቢሉ እታ ሓላፍነት እንታይ ኢልዋ መስለኩም? ግና ኣሕዋተየ ነቶም ካብቲ እተምሃርክዎ ምህሮ ምፍልላይን መዓንቀፍን ዝገብሩ ክትዕዘብዎም። እታ ዝተምሃርዋ ምህሮ ሓንቲ እያ። ንየሱስ ከም ጎይታ ትቕበሎ፣ ጎይታ ርእስኻ ይኸውን፣ ካብ ኣንነት ትወፅእ፣ ድገዝኣካ ነገርካ ኩሉ ድገዝእ እዚኣ እዮም ተማሂሮም። ካበይ ኣምፂኻ ኢልኩም ምዕራፍ 10 እንታይ ትብል መስለኩም? ምእዛዝኩም ኣብ ኩሉ ተሰሚዑ እዩ። ንየሱስ ምስ ተቐበልኩሞ ሲ ንየሱስ ነበረኩም ምእዛዝ ኣብ ኩሉ ተሰሚዑ እዩ። ኩሉ እዩ ብኣኹም ዘውሪ ዘሎ ኢልዎም። ድሓር ግን እንታይ ኢሉ? ነዛ ምእዛዝ እዚኣ ግና ነዛ ንጎይታ ኣብ ርእስኻ ምንጋስ ግና እዚኣ ክብትነልኩም ዝኽእል ሃዋህው ክመጻኩም ይኽእል እዩ እሞ ተጠንቀቑ ኢልዎም። ሽዑ መዓንቀፍን ዝገብሩ ክትዕዘብዎም እምዕደኩም ኣለኹ። እቶም ከምዚኣቶም ዝበሉ ንኸብዶም እምበር ንጎይታና የሱስ ክርስቶስ ኣየገልግልዎምን። ብጥዑም ዘረባን ምርቓን ልቢ እቶም ገርህታት የስሕቱ እዮም እሞ ካባታቶም ኣግልሱ። ምእዛዝኩም ኣብ ኩሉ ተሰሚዑ እዩ። ስለዚ ብኣኻትኩም እሕጎስ ኣለኹ። ንሰናይ ብልህታት ንእኩይ ግና ገርህታት ክትኮኑ እደሊ ኣለኹ። ኣምላኽ ሰላም ከኣ ኣይተሐግሰኩምን? ንሰይጣን ቀልጢፉ ኣብ ትሕቲ እግርኹም እንታይ ክገብሮ እዩ? ክቕጥቅጦ እዩ። ጸጋ ጎይታና የሱስ ክርስቶስ ምሳኹም ይኹን። ሕጂ ዕዳ ሰኪሙና ማለት እዩ። ብውሽጥኻ ዶ ቅድም ንጎይታ ክገዝኣካ፣ ልብኻ ክገዝኣካ፣ ካብ ኣንነት ከም ጸራኻ ዶ ተረጋግጽ፣ ነንሕድሕድካ ከኣ ትደጋገፍ ማለት እዩ። ነቓዕ ተምጽእ ንየሱስ ክርስቶስ ከም ናይ ስምዖን መንፈስ ኢደይ ናትካ ኢድ ናትኪ ኢድ ድብል ክመጽእ ከሎ ኖ ኖ ናይ ጎይታ እየ ኣነ። ጎይታ እንድሕር ኮይኑ ድማ ዝኽልክለኒ የብለይን። ኢድ መንፈሱ ኣብ ውሽጠይ ክሰርሕ እዩ። እቲ ሓደ እንድሕር ከምኡ ኢሉ፣ እቲ ሓደ እንድሕር ከምኡ፣ ኩላትካ ከምኡ ክትከውን ከለኻ ሲ እንታይ ኢሉ ጳውሎስ ሽዑ? ክትዕዘብዎም ንጎይታ ዘለኩም ምእዛዝ ከቃጥኑ ዝፍትኑ ዋላ ቅልቅል ተኢሎምኹም ሲ ንሰብ ኢልኩም ዘይኮነ ሰብ ኢልኩም ዘይኮነ ሲ እንታይ ትብል ዘላ? ምእዛዝኩም ምእንቲ ክቕጽል ጽቡቕ ክኸውን ሲ ክትዕዘብዎም። እንታይ ማለት መስለኩም? ንሓድሕድና ኸኣ ኣካውንታቢሊቲ ኣሰኪሙና ማለት እዩ። ተሓታትነት ማለት ክትጠማመት ከለኻ ሲ ኣታ ክስቶ ሓወይ እዛ ዘረባኻ ኣይመችኣትንን። መንፈስ ስምዖን ትመስል ኣላ እሞ ንግደፋ በጃኻ እዛ ዘረባ ኢልካ ትተባባዕ ነንሕድካ ማለት እዩ። መንፈስ ስምዖን እንታይ ማለት እዩ? ኢደይ ናትካ ኢድ ናተይ ኢድ ድብል ማለት እዩ። ናቶም ኢድ ንሳቶም ንሕና ኣነ ንስኻ ኢሉ ሲ ኩሉ ግዜ ከም ናይ ስምዖን ብኡ ጥራሕ ዝሓስብ ወይ ከም ናይ ሰጲራ ክመጽእ ከሎ ኣታ ሓወይ እዛ ኩነታት ሲ ኣይ ደስ ኣይበለትንን እዛ ኣካይዳኻ፣ ኣነ ንጎይታ ክኸውን እየ ዝደሊ። ናይ መንፈስ ሰጲራ መንፈስ ሃናንያ ኣይነእቱ ናብ ልብና። መቒልና ንጎይታ ንኣንነት ንሕደግ እሞ ንጎይታ ጥራሕ ንጠምት። ወይ ከም ናይ እብራውያን ድማ ከም ናይ ኣንስቲ ጽርእ ኸኣ ገለ ምጽእ ክብል ከሎ ኸኣ ኣብ ልዕሊ እቶም እብራውያን፣ እብራውያን ጥራሕ ኣይኮኑን ነይሮም ግን ፈልዮም ናይ ሰይጣን ምዃኑ ካብ ጴጥሮስ ዝበሎ ከም ዝረኣናዮ ኸኣ እንታይ እያ ትብል እታ ቃል? ንሕና ንቓል ሓዲግና ኣብ ካልእ ምግቢ ክነገልግል ጽቡቕ ኣይኮነን ምባሉ እንታይ ተርእየካ? እቲ ፈተና ንባዕሉስ ናበይ ነይሩ ማለት እዩ? ናበይ ዝዓለመ እዩ? ነታ ማሕበር ንምህሳይ ዝዓለመ እምበር ናብ እብራውያን ዝዓለማ ኣይነበረን። ቀልጢፋ ተረዲኣቶም፣ ኣቶም ሰባት እዞም እብራውያን ሴም ከብዲ እያ ዘላትኩም ከማኹም፣ ልዕሌኹም ኣይበልዑን። ቁርጽ ኣቢሎም እታ ዘረባ ምልስ ኣቢሎም ንኹሉ ሰብ ግን ናበይ ኣእትዮሞ ዘሐጉሰካ? ኖኖ፣ ንሕና ንዕቤት ንደገ ዝዓለመ ንብዙሓት ናብ ምድሓን ምስክር ክንከውን ተጸዋዕና ኢና እሞ ፕሊስ እዚ ጋዕ ገልጠም እዚ ግደፍዎ። ልዕሊ ኩሉ ኸኣ እንታይ ኣርእሰይ ሎማዓንቲ? ኣንነት መንሽሮ ዕቤት ቤተ ክርስቲያን። ክትዓቢ እንድሕር ኮንካ፣ ናተይ ቃል ኣይኮነን እዚ፣ ኣብ እታ ናይ መጀመርያ ናይ ቤተ ክርስቲያን፣ ናይ ሓድሽ ኪዳን ቤተ ክርስቲያን ዝረኣናያ፣ ስደት ዘየርዓዳ ቤተ ክርስቲያን፣ መቕተልቲ ዘየርዓዳ ቤተ ክርስቲያን፣ ምስያፍ ኣገልገልታ ዘየርዓዳ ቤተ ክርስቲያን፣ መዓት ኣባላታ ምስዳዶም ንብረቶም ሓዲጎም ኣብ ስደት ክኸዱ ከለዉ ዘየርዓዳ ቤተ ክርስቲያን፣ ኣብ ብርካ ሸተት ኣቢሉ ካብ ምግስጋስ ንሓጺር ግዜ እውን እንተኾነ ደው ዘበላ እንታይ ነይሩ? ኣንነት። ኣነ ንስኻ፣ ኣነ ንስኺ፣ ኤቭሪዌር ማለት ኣት ኤቭሪ ለቨል። ኣምላኽ ካብ ከምኡ ዶ ይፈውሰና ኣሕዋተይ? ምናልባሽ ከምኡ እንድሕር ኣሎ፣ ኩላትና ተሲእና ንጽሊ ኢና። እስከ ከምቲ ኩሉ ግዜ ንብሎ፣ ብጣዕሚ ዝበልክዎ፣ እስከ ሕሰብ ኣሕዋተይ፣ ክብድ ዝብለና ክእል እቲ ኣርእስቲ። ግርም ኢልና ሕስብ ኣቢልና ሲ፣ ካብ ዘለናዮ ተሲእና ክንጽሊ ኢና። ሕስብ ኣቢልና ሲ፣ እዚኣስ ኣነስ ጎይታ ብኸመይ? ሓደ ሓደ ግዜ እዚ ርእሲ እዚ ነገልገልቲ ጥራሕ ክንደፍኦ ንኽእል ኢና። ሕስብ ኣቢልና ሲ፣ ዋ፣ እዚኣ ደኣ እሞ፣ ዘይ ንበዓል ክስቶ ኢልካ ትፍተን ኢኻ። ሃናንያን ሰጲራን ኣብ ኣገልግሎት ኣይነበሩን። ሓቂ ዶ? መራሕቲ እውን፣ እንታይ እዮም ዝበሃሉ፣ ሃዋርያት እውን ኣይነበሩን። እታ ዘረባ ግን ናብ መን ዝዓለመት ነይራ መስለኩም? እታ ዝገበርዋ ግብሪ ግን ከም ተራ ስድራ እዮም ነይሮም። ነታ ማሕበር ብምልእታ ግን ኣዕንዮማ። እዛ ኣርእስቲ እዛ ኣሕዋተይ፣ ከምዚ ኣንነት፣ ከምዚ ድራማ ኮይኑስ ሓደ ሓደ ግዜ ብማዕዶ ክትርኢ ከለኻሲ ኣገልገልቲ ጥራሕ፣ ሽግር ናይ ኣገልገልቲ ጥራሕ ክመስለካ ይኽእል እዩ። ሽግር ናይ መራሕቲ፣ ሽግር ናይ መምሃራን፣ ሽግር ናይ ፓስተራት፣ ሽግር ናይ ገለ። እወ፣ መብዛሕትኡ ጸገም በየን ከም ዝመጽእ እዚ ኢልካ ክትሓስብ ትኽእል ኢኻ። እሱ ግን ኣይኮነን። ከምዚ ዝረኣናዮ ግን ኩሉ ኣማኒ በዚኣ ተፈታኒ እዩ። ከምዚ ናይዚ ኣገልጋሊ ዝብል ከማ ክሰልጠካ ከሎ ፍኽንን ክትብል እንድሕር ጀሚርካ፣ እታ ምዕባይ ፍሬኖ ይገብረላ እግዚኣብሔር። ትኽእል ዲኻ ብዛዕባይ? ብዘይካይ፣ ብዘይ መንፈሰይ ትኽእል ዲኻ ይብለካ እግዚኣብሔር ማለት እዩ። ወይ ከዓ ከም ናይ ሃናንያን ሰጲራን ድማ ንስኻ ዝገበርካዮ ሲ፣ ንኹላታ ማሕበር እኮ እዩ። ዕቤታ ፍሬኖ ይገብረሉ እግዚኣብሔር። ኖኖ፣ ኣጽርይዎ እዚ ሓሳብ፣ እዚ መንፈስ እዚ ቅድም ካብ መንጎኹም። ኣንታ ጎይታ፣ እንታይ ጌርና ንሕና እሞ? ኣብ ጸሎት ግዴና ንገብር ኣለና ኢልካ ተኸራኺርካ እግዚኣብሔር፣ ኖኖ፣ ከም ማሕበር እዩ ክትቅደሱ ዝደልየኩም። ነፍሲ ወከፍ ይብለና። ሎማዓንቲ ኣሕዋተይ፣ ከምኡ ኮይንና ከይንርከብ ዶ? ናብ ርእስኹም ምለስዋ። ናብ ካልኣይ ትኺዱ ሕጂ። ቅድም ብርእስኹም ጀምሩ። ጎይታ፣ ኣብ ከምዚ መንፈስ ዝተረኸብኩሉ እዋን ኣሎ ድዩ? ኣነ ዝበልኩሉ እዋን ኣሎ ድዩ? ከም ሳሙኤል፣ ከም ስምዖን ኢደይ ዝበልኩሉ፣ ናቶም ኢድ ናተይ ኢድ ኢለ ሸርነት ደውረኹሉ ወይ ዳሕሰብኩሉ ወይ ድገበርክዎ እንተበት ኣሕዋተይ፣ መንፈስ ቅዱስ ንልብኹም ዝዛረበኩም እንተልዩ ተነስሑሉ ኣሕዋተይ። ክጥዕመና ንኹላትና ኣሕዋተይ፣ ንምውቕቓስ ኣይኮነን። ናይ ሃናንያን ሰጲራን ትብዓት ማሕበር ናብ ፍርሓት ለዊጥዎ ኣሕዋተይ። ናይ ሓደ ስድራ ቤት ራዕዲ እትዩሎ ነታ ማሕበር። ስምዖን እዚ ምግባሩ እቲ ዝጸለይዎ ጸሎት ኣሕዋተይ ቀሊል ኣይኮነን። ጴጥሮስ ዝጸለዮ ኣብ ማእሰርቲ ግፍዒ ምህላውካ ርእየካ ኣለኹ ኢሉ። እዚ ከቢድ ምንጋፍ እዩ፣ ደሊቨራንስ ዘድልዮ ነገር እዩ እሞ ኣምላኽ ክምሕራካ ጸሊ ኢሎ። ከቢድ ማእሰርቲ ኣሕዋተይ። ኣንነት is a very serious bondage ኣሕዋተይ። እዚ ኣሕዋተይ maybe መንፈስ ስምዖን በጨቕ እንድሕር ኣብ ኣእምሮና ንፋስ እንድሕር ኣለና ኮይኑ ሎሚ ንጎይታ ንንገሮ። ጎይታ ከይተፈለጠኒ እዚኦም እዚኣቶም እዚኣተን ኣነ ንሶም ንሕና ዝብል ፈላለ እንድሕር ተዛሪበ ኮይነ፣ ሓሲበ እንድሕር ኮይነ፣ ገይረ እንድሕር ኮይነ፣ ንኣካል ክርስቶስ መቓቒለ ወይ ናብ ልዕሊ ኣገልገልተይ ገለ ኢለ ተኾይነ፣ ወይ ናብ መገላግልተይ ገለ ገይረ ተኾይነ፣ ወይ ናብ መራሕተይ ከምዚ ሓሲበ ተኾይነ፣ ወይ ናብ ተራ ምእመን ምሳይ ዘለዎ ገለ ሓሲበ ተኾይነ፣ ጎይታ መንፈስ ስምዖን ብሽም የሱስ ካባይ ይርሓቕ ኢልኩም ጸልዩ። ከም ናይ ሃናንያ ሰጲራ፣ መንፈስ ሃናንያን ሰጲራ ንመንፈስ ቅዱስ ድሕሱ መንፈስ ጎይታ ኣርሕቐለይ። ወይ ከም ናይ ኣንስቲ ጽርእ ማለት እዩ። እብራውያን ገለ ዶ ጽርእ ዝብል መንፈስ፣ ንሕና ንሳቶም ዝብል፣ ብገለ ኢሉ ጋዕ ገልጠም መጺኡሲ፣ ኣርእስቲ ምጽኡ ምግምማዕ ዝገብር። ከምታ ናይ ጳውሎስ ንሰብ ሮሜ ዝለመኖም ማለት እዩ። ተዓዘብዎም፣ ተጠንቀቑ ኢሉ። ምኽንያቱ ናይ ሓደ ውልቀ ሰብ፣ ናይ ስምዖን፣ ናይ ሓደ ስድራ ቤት፣ ሃናንያን ሰጲራን፣ ናይ ሓደ ዓሌታዊ ጉጅለ፣ ኣንስቲ ጽርኢ፣ መበለታት ጽርኢ፣ ንኹላታ ማሕበር እዩ ፍሬኖ ገይሩላ። ጎይታ ኸኣ ክጽብቐሎም ኢሉ እዩ ደው ኣቢልዎ እምበር፣ ክቐጽዖም ኢሉ ኣይኮነን። ተሕኩሰካ ግን ናይ ሃዋርያት ናይቶም መራሕቲ ግን እዚ ኩሉ ዓጀውጀው ልቢ ይሃብዎም። ኢደይ ኢድካ ኢሎም ዝዛረቡ ከለዉ በዓል ጴጥሮስ ግም ኣቢሎም፣ ቁርጽ ኣቢሎም፣ ንዓጽቅጥ ኣቢሎም ምግፋሕ ምዕባይ ቤተ ክርስቲያን እዮም ቀጺሎም። ሃናንያን ሰጲራን ገለ ምስ ገበሩ ሻዕ እታ ክትግበር ዘለዋ ተገይራ፣ ምዕራፍ 5 ውርድ ኢላ ተሪኢኹማ እታ ጥቕሲ፣ ሽዑ መንፈስ ቅዱስ ተሓዲስሎም እንደገና እናበዝሑ እዮም ከይዶም። እግዚኣብሔር ኩሉ ግዜ ሬዲ ኣሕዋት እየ ክምልሰልካ፣ ገጹ ክመልሰልካ። ስለዚ ካብ ርእስና ንጀምር፣ ዝስማዓና ኣንነት። ኣነ ከምዚ እየ ንብለሉ ነገር እንድሕር ኣልዩ፣ ኣሕዋተይ፣ ዕቤት ኣምላኽ፣ ማሕበር ኣምላኽ፣ ምስፋሕ ማሕበር ኣምላኽ ይሃስዩ። ብቋንቋ ዳዊት ድማ ምስባር ኣብ መንጎኻ ይገብር፣ ምግምማዕ ኣብ መንጎኻ ይገብር። ኣንነት ሕሱም እዩ ኣሕዋተይ። ኣነ ክትብል ተጀሚርካ ጸገም እዩ። ቃል ኣምላኽ እዩ ዝብለና ዘሎ። ኣሕዋተይ፣ ስለምንታይ ኮን እግዚኣብሔር ሎሚ እዚ ቃል እዚ እንዳ ኣንቶይ ዝበልክዎ ንነፍሲ ወከፍና ዋላ ሓንቲ ኣረፍተ ነገር ትኹን ኣላቶ ኩሉ ግዜ። ከም ኣገልጋሊ ተራኻ እያ ምስ ተባሃልኩ እየ እዛ ቃል እዚኣ ዝዛረብ ዘለኹ። ከም ኩሉ ኣገልጋሊ ድማ መድረኽ ዝወፅእ ትፈልጡ ኢኹም፣ ትጽሊ። ኧረ ሓደ ሓደ ግዜ ስጽንሓለይ ክትብል ኢኻ ትደሊ ኩሉ ግዜ። ተኣዚዝካ ትዛረብ እሞ እናፈራሕካ ኢኻ ብፍርሓትን ራዕድን ትሓትት ጎይታ። ክሳዕ ትማሊ ሓባልኩም እኔ ክልተ ርእሲ እየን ኣብ ልበይ ነይረን። እታ ሓንቲ ርእሲ ምስዚ ፈጺማ ኣይተሓዝን እያ ነይራ። ዝገርመኩም ንመጀመርያ ግዜ እዚ ኩሉ ዓመታት ክሰብኽ ክልተ ርእሲ ሒዘ ተደልየ። ጸልየ እግዚኣብሔር ኣየነይቲ እያ ንሎሚለሲ somehow ልበይ ኣብዚኣ መጺኡ። እናዘዘልኩም እየ ዘለኹ ማለት እዩ። ስለምንታይ ኮኑ እግዚኣብሔር ነፍሲ ወከፍና ካብ ርእሲ ጀሚሩ እዛ ርእሲ እዚኣ ዝዛረበና ኣሎ። ክንደይ ካባኹም እዛ ማሕበር እዚኣ ክትዓቢ ክትሰፍሕ ኣሕዋተይ፣ ብህልኽን ብገለን ዘይኮነ ኣሕዋተይ፣ ህድእ ኢልካሲ ጎይታ ንስኻ ክበር። ብመንጽር ኩሉ ፍላጻታት ሃዋርያት ከማነይ ናይ ሮማ ንጉስ ኣምላኽ እዩ፣ መለኮታዊ ሓይሊ ኣለዎ ኢሎም ዝኣምኑ ማዕሪኦም እናበዝሑ ከለዉሲ ብኡ ከይተኣሰሩ፣ ብማእሰርቲ ግፍዒ ከይተሓናኸሉ ወንጌል ኣባና ዘብጽሑ ሎሚ እውን ዘመን እዚ ይከኣል እዩ እሞ ጎይታ ፕሊዝ ክንሰፍሕ ምእንትስ ኩሉ ኣንነት መዝሒቕካ ኣውጽእ። ካብ ህይወተይ ቅድም፣ ካብ ማሕበረይ ቅድም ኢልኩም ጸልዩ። ምእዛዝኩም ኣብ ኩሉ ተሰሚዑ ኢሉ። እንታይ ደኣ ኾንኩም እሞ ሕጂ ንኣምላኽ ነበረኩም ምእዛዝ ሓዲግኩም ሲ ናብ ምእዛዝ ካልእ ክትከዱ ክትብሉ ሲ ዕቤት ማሕበር ኣምላኽ ፍሬኖ ትገብርሉ ዶ ተብሉሉ እዩ ዝብሎም ዘሎ። ምእዛዝኩም ተሰሚዑ ንብዙሓት ንበረኸት ኮንኩም ሲ why would you let ሕጂ ኣብዚ እዋን እዚ ሲ ንሻርነት፣ ንሕማቕ ኣተሓስባ፣ ንምግማዕ ናተይ ናትካ፣ ኢደይ ኢድካ፣ ናቶም ኢድ ናተይ ኢድ፣ ናይቲኣቶም ኢድ ከም ናይ ስምዖን መንፈስ እንታይ ደኣ ኣምጽኦ ኢሉ ንሰብ ሮሜ ብፍቕሪ ገሲጽዎም። ኣይትሓስቡ፣ ንኽፍኣት እንታይ ኢልዎም? ንሰናይ ብልህታት፣ ንእኩይ ግና ገረታት ኩኑ ኢልዎም። ኣይትዓሽዉ፣ እዛ ዘመን እዚኣ ምስ ኣንነት ኣይትኸይድን እያ። ኣነ ተልካ መንፈስ ቅዱስ ከም ርግቢ ብር ኢሉ እዩ ዝኸይድ ካባኻ፣ ካብ ሕብረትካ። ኣነ ኢልካ እንድሕር ቦኺርካ ካብቲ ክትገብሮ ዝግብኣካ ድማ ምስባር፣ ብቋንቋ ዳዊት ምስባር ኣብ ማእከልካ ይኸውን ማለት እዩ። ህላውነት እግዚኣብሔር ብር ኢሉ ይርሕቀካ ማለት እዩ። ካብ ከምኣ ምዃን ኣሕዋተይ ይሰውረና እግዚኣብሔር። ሓንቲ ዕድል ናይ መወዳእታ ክበኩም ኣሕዋተይ፣ ጸልዩ። ጎይታ ተዛረበኩም እንድሕር ኣልዩ፣ ኖ፣ ኖ፣ ጎይታ፣ ከምቲ ናይቲ ኣገልጋሊ በቲ ሕርሻ ክሓልፍ ከሎ ጎይታ ተዛረቦ፣ ሜቢ ተዛረበኩም፣ ጎይታ በዚኣ ንስሓ ኣለኹ። ሰብ ኣይፈለጣን ክኸውን ይኽእል፣ ኣብ ልበይ ግና እዛ መንፈስ እዚኣ ሲ ኣነ ዝበልኩለን መዓልታት ዝክራ እየን። ነገራት ኣብ ኢደይ ምስ ሰለጠለይ ዝገበርክዋ እፈልጥ እየ። እሞ ጎይታ በዚኣ ቅረበለለይ ትብሎ ነገር ተልዩ ንጎይታ ኣሕዋተይ። ምኽንያቱ በረኸትካ እዩ ዝዓዝዝ ሽዑ፣ ትብዓትካ እዩ ዝምለስ ኣሕዋተይ። ህላውነት እግዚኣብሔር እዩ። ካብ ምስባር ወፂኻስ ናብ ምፅጋን ትወፅእ ማለት እዩ። ካብ ማሕበር እውን እንተኾነ ጎይታ እስኪ ገለ ከይተፈለጠና ንሕና ዝበልናሉ ነገር ተልዩ ሲ ኢልና ንጸሊ እሞ እግዚኣብሔር ድማ ብገለ መዳይ ከይተፈለጠና ብዙሕ እኳ ተሓጒስና ንኣምላኽ ነመስግነሉ ዘለና ቅንያት እንተኾነ ማዕረ ማዕሪኡ ድማ ኣሕዋተይ ካብዚ ንላዕሊ ክገብረልና እናደለየ ሲ ኣብ ማእከልና ዝተረኸበ ኣንነት ከይህሉ እሞ ካብቲ ኣምላኽ ዝሓሰበልና ጭራም ጥራሕ ሒዝና ብኡ ዓጊብና ከይንህሉ ከኣ ንጸሊ። እግዚኣብሔር ካብ ማእከልና እውን ከይተፈለጠና ሲ ኣነ ገለ ዝበልናሉ ንነብስና እውን ተጽረና ሲ ከምኡ ንዝብሉ ሰባት ድማ እዝንና ብዘይ ምሕታምና ሲ ጎይታ እዚ መንፈስ እዚ ክስዕር እንተ ደኣ ገይረ ኮይነ ከኣ ሲ ጎይታ እስከ ቀረበለልና። ምስባር ካባና ክርሕቕ፣ ህላውነት እግዚኣብሔር ድማ ክምለሰልና። ዳዊት ፈሪሑ እዩ፣ ተጠንቂቑ እዩ፣ ኣጠንቂቕዎም። ናቶም ሰባት ቀዳማይ ምስባር ብሰንክኹም እዩ። ሕጂ ከምኡ ከይድገምሲ ፕሊስ ብኩራት ኣይተብዝሑ፣ ኣይተብክሩ። እንታይ ማለት እዩ? ኣብቲ ክትኮንዎ ዝግብኣኩም ኩኑ። ምጽዋር ናታትኩም እዩ እሞ ጽሩ ኢልዎም። ርእስኻ ንጎይታ እንድሕር ሂብካ፣ ነፍሲ ወከፍና ንጎይታ ክንጽወር ጀመርና። እንድሕር ካብኡ ቦኺርካ፣ እንድሕር ምቕል ኣቢልካ ንጎይታ ምምቓል ጀሚራ፣ እንታይ ትመጽእ? ወይ ከዓ እዝንኻ ንምምቕቓል ከዓ እንድሕር እዝንኻ ክትህብ ጀሚርካ፣ ልብኻ እንድሕር ንገለ ስኢሉ ምጉርምራም ጋዕ ገልጠም እንድሕር ልብኻ ትመልኦ ጀሚርካ፣ ምስባር ብቋንቋ ዳዊት ማለት ይመጽእ። ምስባር ማለት ከዓ ህላውነት እግዚኣብሔር ፍኸኽ ኢሉ ፍቕቕ ይብል ካባኻ ማለት እዩ። እዚ ንመለሰልና እግዚኣብሔር ኣሕዋተይ ሎሚ። ኩላትና ንጸሊ።